እንሆ ንበረከት ካብ ጆይ ሄር ኮሌክሽን፣ ናይ ምሩጽ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ዋይ፣ ኣቲ ህሉ ሓፍተይ። ዋይ፣ መዓርግ። ሕርሐዊ ንበር፣ መዓርግ። ዋይ፣ መዓርግ። ክርእዩኒ እንድዮም ደለዉ፣ ተጠውቁ እዮም ድብሉ ደለዉ፣ ተጠውቁ እዮም ድብሉ ደለዉ። ተጋጊኻ እዮም ሎማዓንቲ ደኣ። ርሑስ ሓድሽ ዓመት፣ ርሑስ ሓድሽ ዓመት። መርሓባ፣ መርሓባ። ሄሉ፣ ሄሉ። መርሓባ፣ ርሑስ ሓድሽ ዓመት። ከመይ ኣለኹም? ከመይ ኣለኹም? ከመይ ኣለኹም? ዋይ፣ ዋ፣ ዋ፣ ደርጉሕዮ፣ ሄሉ ሓፍተይ። ከመይ ውዒልክን? መርሓባ፣ መርሓባ። ስዛ ጓለይ፣ ደሓን ዶ? ከመይ ርሑስ ሓድሽ ዓመት። ሕራይ፣ ሕራይ፣ ሕራይ። ይበል ሽሻይ፣ ይበል ሽሻይ። ኩሉ ብባህላዊ ጌርኪ ከይቀሪብኪ ዘለኺ። እ? ዋ፣ ንዓመታ ከምዚ እዋን እስከ፣ ኣደይ መዓረይ፣ መርሓባ። ዋ፣ ኣቲ ሄሉ ሓፍተይ፣ ከይበላዕና እምበር ጸጊብና። እንታይ ዝበሎ ኣውደ ዓመት ደኣ እዩ? ብጣዕሚ ፍሉይ ኣውደ ዓመት እዩ ናይ ሎማዓንቲ። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ንዓኹም። ርሑስ ሓድሽ ዓመትን ርሑስ በዓል ልደትን ንብል ኣለና። ሃየ በሉ ጀባእ ንቐደም፣ እዚ ዘሎ ሽሻይ ናይ በዓል ልደት። ሄሉ ሓፍተይ። ኣርሓወይ እንዳመስገንኩኻ እየ። ብጣዕሚ ገሪምካ ከምዚ ኢልካ ምምጻእካ ብጣዕሚ እዩ ገሪምኒ ዘሎ። የቐንየለይ። ብባድላ ጥራሕ እንድየ ዝፈልጠካ ነይረ። ጻዕዳ ክዳን ከጸብቐለይ መዓት። ሰላምታ ኣይረሳዕኩን ዝተፈተኹምን ዝኸበርኩምን ፍቱዋት ተኸታተልቲ ህድሞና ነባሪት፣ ርሑስ ሓድሽ ዓመትን በዓለ ልደትን ንመላእ ተኸታተልትና፣ ብፍላይ ድማ ንምእመናን ናይ ክርስትና ርሑስ በዓለ ልደት ክኾነልኩም ብሽም ህድሞና ነባሪት ምስዚ ውቁብ ወቂቡ ዘሎ ባክግራውንድና እንዳበልና ተኸታተሉና። ብባህላዊ። ሄሉ ሓፍተይ፣ ንስኹን ገሪምኪ ክድለኺ፣ ቁነኺ፣ ጨጉሪ ፈረስ ርኢኺ እስከ። ብድሕሪት ተመኒዎስ ንቕድሚት ከማን ቦፍ ኢሉ መጺኡ። ደጊመ ፍሉይ እዚ ናይ ርሑስ ሎማዓንቲ። በዓል ልደት ንዓኺ ሄሉ ሓፍተይ፣ ከምኡ ድማ ንማማየ መዓረይ ርሑስ በዓል ልደት። ኣሜን። መላእ ህዝቢ ኤርትራ ኣኣብ ዘለዎ ሰላምን ጥዕናን፣ ብፍላይ ድማ ንተኸታተልቲ ህድሞና ነባሪት፣ ሰዓብቲ ናይዛ ቻነል፣ ኩሉ ግዜ ነዛ ስራሕ፣ ነዚ ቻነል እዚ ንምዕባይ ዝገብርዎ ንጥፈታት ብዘይ ቀልዓለም ኣዝያ ተመስግን ህድሞና ነባሪት። ምስ መላእ ስድራ ቤትኩምን ምስ ኩሎም ፈተውትኩምን ርሑስ ሓድሽ ዓመትን በዓል ልደትን ትምነ። በዚ ኣጋጣሚ እዚ ሓድሽ ዓመት ዝተባእሱ ዝዕረቑሉ፣ ዝተፈላለዩ ዝራኸብሉ፣ ዓመተ ሰላም፣ ሓሚሞም ዘለዉ ሙሉእ ጥዕና ረኺቦም ናብ ቤቶም ዝምለሱሉ ኣሜን። ዓመተ ዕርቂ ክኾነልና ንምነ ማለት እዩ። ሄሉ ሓፍተይ፣ ብወገንኪ ተመሓላልፍዮ መልእኽቲ እንድሕር ኣሎ ንሓድሽ ዓመት ዝምልከት፣ ንበዓል ልደት እስከ ናይ ኩሉ ጠቓሊልኪ። ከም ዝበልካዮ ኣሪ ሓወይ፣ እዛ ዓመት እዚኣ ዓመትና ይበላ እግዚኣብሔር። ኣሜን፣ ኣሜን፣ ንዓለምናን ብዓቢኡ ከዓ ንሃገርናን ዝተባረኸት ዓመት ክትኮነልና እንዳ ጽቡቕ ምንዮተይ እንዳገለጽኩ፣ ኣሜን። ሎሚ ኣብ ምቁር ውድድር ኢና ተመሊስና ዘለና። ብኻልእ ሕብሪ መልክዕ፣ ብኻልእ ሕብሪ ብባህላዊ ማለት እዩ። ኣገባብ ዝወቀበ ብባህላዊ ማለት እዩ። ኣዝዩ ፍሉይ ዝኾነ ኣገባብ ጌርና፣ ፍሉያት ኣጋይሽ፣ ኣብቲ ናይ ባህላዊ መዳይ ከዓ ኣዝዮም ዓበይቲ ዝኾኑ ኣርካናት ስነ ጥበባውያን ኢና ሒዝናሎም መጺና ዘለና። ስለዚ ከመይ ይኸውን እቲ መደብ ኣሪ ሓወይ? ብጣዕሚ ጽቡቕ። ብመጀመርያ እዞም ኣርካናት ዝበልናዮም መን ምዃኖም ከየላለና ዘይነገርሞም ንተኸታተልቲ። እሶም ኣትዮም እቲ ናቶም ባህላዊ መሳርሒ ኣላልይ ከብሉና ከለዉ ድማ ድሒሮም ከዓ ዝቕረብናዮም ኣጋይሽ ኣለዉ። ኣለዉ። ካብቶም ፍሉጣት ናይ ምቁር ውድድር ተወዳደርቲ። ስለዚ ነዚ ናይ ሎማዓንቲ ውድድር፣ እቲ ውድድር ብመግቢ ጥራሕ ዘይኮነ ብዋጣን ብክራርን እናተሰነየ ዋላ እውን እቲ ዝብላዕ ከዓ ባህላዊ ሃልኪ ዘለዎ ናይ መግቢ ገለ ኣይኮነን። ፈኪስ ኮይኑ ነውዲ ዓመት ንምዝናይ ዝተገብረ እዩ። ቀንዲ ግን እቲ ነቶም ኣርካናት ዝኾኑ ድምፃውያን ዝኽብል ከለኹ ክኢላ ናይ ዋጣን ክኢላ ናይ ክራርን ብኣውድዮ ንበሎ ብዝተፈላለየ መርዓታት ኣዴታትና ጫማ እግረን ብሚሊሜተራት ጥራሕ ኮደብደብ ከብላ ዝገብሩ ስሑላት ጎረሮ እዮም ክኣትዉ ሕጂ ንመድረኽ የላ ሓፍተይ። ይህንጢናዮም ኣለና ንተኸታተልቲ። ብመጀመርያ ንዕኦም ንእትዎም። ኣባዴ መርሓባ መርሓባ መርሓባ፣ እንቋዕ ደሓን መጻኹም፣ እንቋዕ ደሓን መጻኹም። ርሑስ ኣውደ ዓመት ይግበሮ። ርሑስ ኣውደ ዓመት፣ ርሑስ በዓል ልደት፣ እንቋዕ ደሓን መጻኹምና። መርሓባ ተስፋይ፣ ኣንቱም ኣንቱም ከመይ ኣሎ? ኣቱም ስሑላት ጎረሮ፣ እንቋዕ ደሓን መጻኹምና እስኪ። ርሑስ ኣውደ ዓመት። ንበሩልና እስኪ፣ ንበሩ ንበሩ ንበሩ። መርሓባ። ዋይ ከመይ ቀኒኹም? ደሓን ዶ ኣለኹም? እንቋዕ ኣብቅዓና፣ እንቋዕ ኣብዚ ኣብቅዓና። ሕራይ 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 ሕራይ። እዋእ በሉ እስኪ ክብረት ይሃበልና። ብመጀመርያ ክብሪ ይሃበልና ብዘይ ቀልዓለም። ኣብዚ ኣውደ ዓመት እዚ ኩሉ ንጥፈታት ናይ ስድራኹም እቲ ዘሎ ሃዋሁ ናይ ኣውደ ዓመት ገዲፍኩም ኣብዚ ምሳና ነዚ በዓል እዚ ክውን ንምግባር ብምምጻእኹም ብስም ተኸታተልቲ ናይ ህድሞና ነባሪትን ብስም ኩሎም እዞም ኣብዚ መድረኽ ዘለዉ መሳርሕተይ ኣዚና ነመስግነኩም። ሰብ ስሑላት ጎረሮ ኢኹም እሞ መጀመርያ ናይ ኩሉ ግዜ ኣድነቕቶም ስለ ዝኾንና ሄሉ ሓፍተይ ብኣካል ኣብ ዝተፈላለዩ እውን እንተ ዘይረኸብናዮም ኩሉ ግዜስ ኣብ ገዛና ኮይንና እውን ነጣቕዓሎም እንዲና እሞ መጀመርያ እዚኣ ድምቕ ዝበለ ጣቕዒት። ፍቱዋት ተኸታተልትና፣ ከምዚ ክንሕብረኩም ዝጸናሕና ናይ ሎሚ ክቡራት ኣጋይሽና ተስፋይ ንርአ ከምኡ እውን ኣባዲ ዑቕባ ሚካኤል ወይ ከዓ ሜሪ እዮም ክኾኑ ምሳና ዘምስዩ፣ ምሳና ዝውዕሉ፣ ነዚ በዓልና፣ ነዚ ክቡር በዓል ልደት ኣኽቢሮም ምሳና ተረኺቦም ዘለዉ ማለት እዩ። ኣሪ ሓወይ። ጽቡቕ። ኣብዚኣ ምስ ተስፋይሲ ነዕልል ነርና ዓንተወይ። እታ ክረዲት ክንጽሕፋ ከለናስ ንርኣዮ ገይረያ። ሕጂ ዝበዝሕ ሰብ ተስፋይ ንርኣዮ እዩ ዝመስሎ። ሕጂ ኣርሙለይ፣ ተስፋይ ንርአ። ንርአ። ስለዚ በዚ ኣጋጣሚ እዚ ኣነ እውን ተስፋይ ንርኣዮ እንደ ዝሕዛ ነይረ፣ ተስፋይ ንርአ ተኣሪምና ኣለና ኩላትና ማለት እዩ። በዚ ኣጋጣሚ እዚ ጽቡቕ ሃዋሁ ናይ በዓል ልደትን ናይ ሓድሽ ዓመትን 2024 ከመይ ኣሎ? እስከ ተስፋይ ሓወይ ብኣኻ ክጅምር እሞ ብድሕሪኡ ክንቅጽል ኢና ናብ ኣያና ኣባዲ። እዋ፣ ብመጀመርያ ካብ ዓመት ንዓመት ኣጽኒሑ እዚ ብሓንሳእ ወቂብና ንውዕለሉ መዓልቲ ዘብጽሓና እግዚኣብሔር ኣምላኽ ነመስግን። ኣሜን። ኣሜን። ከምኡ እውን ኣብ ውሽጥን ኣብ ወጻእን ዝርከብ ህዝብና፣ ከምኡ እውን ሙሉእ ዓለም ተኸታሊ ክርስትና እንኳዕ ናብ በዓል ልደት። በዓል ልደት ኣብጽሓና። ኣሜን። እዚ ኣሜን። ድማ ንዓመታ ኣሜን። ከይሸረፈ ከይሻረፈ የብጽሓና፣ ሰላም ፍቕርን ኣሜን። ይሃበና እብል። ኣሜን። ኣብታ ሕቶኻ፣ እዛ ዓመት እዚኣ ክብርቲ እያ። ማለት እዚ ልደት ነንጠያ ዝብና መዓልቲ ዓቢ በዓልና እዩ። ናይ ሓጎስ መዓልቲ እዩ። ናይ ተስፋ መዓልቲ እዩ። ንትምነየሉ መዓልቲ እዩ። ከምዚ ንዓመታ እንዳበልና መደብና ዝሰርሐሉ መዓልቲ እዩ። ልክዕ። ስለዚ እንደ ኣነ ብጣዕሚ ሕጉስ እየ። ነዚኣ ዝጽበያ እየ ነይረ። ተስፋ ዝጽበያ ዝነበርኩ መዓልቲ ማለት እዩ። እንኳዕ በል ብሰላም ኣብቅዓካ ከዓ ንዓኻ። ንኹላና። ጽቡቕ፣ ጽቡቕ። ደጊምና ምስ መላእ ስድራ ቤትካን ምስ ኩሎም ፈተውትኻን ብስም ተኸታተልቲ ህድሞና ነባሪትን ብስም ኩሎም እዞም መሳርሕተይን ርሑስ ሓድሽ ዓመትን በዓል ልደትን ክኾነልካ ንምነ ኣያና ተስፋይ። ኣሜን፣ ኣሜን፣ ኣሜን። ጽቡቕ፣ ጽቡቕ። ሄሌ፣ ናብ ኣባዲ። ኣባዲ፣ ናባኻ እውን ከመይ እዩ ዘሎ እዚ ክቡር በዓልና፣ በዓለ ልደት? ጽቡቕ። መጀመርያ ከምዚ ሓውና ዝበሎ ተስፋይ ንርአ፣ ንዓና ኣኽቢርኩም፣ ንዓና ኣቢልኩም፣ ነቲ ባህሊ፣ ነቲ ያታ ንኸይጠፍእ ኢልኩም ልክዕ። ምስ ህዝቢ ንምልላይ ዝገበርኩምልና ዕድመ ነመስግን። ንሕና እምበር፣ ክብረት ሃበልና። ማለት ንህድሞና ሚድያ ነመስግን። ናታትኩም ስዒቦም ካልኦት ሚድያታት ከዓ ከምዚ ንኽገብሩ ንላቦ። ስለዚ ልክዕ። ዘበነ ሰላም፣ ዘበነ ቅሳነት ክገብረልና፣ ርሑስ ሓድሽ ዓመት ኣብ ውሽጥን ወጻእን ዘሎ ህዝቢ ኤርትራ ኣሜን። ኣሜን። ክገብረልና ንምነ። ኣሜን። ኣሜን። ኣሜን ኣባዲ። ኣሜን። የቐንየልና። የቐንየልና። ንዓኻን ንኹሎም ስድራ ቤትካን ንኹሎም ፈተውትኻን ድማ ርሑስ ሓድሽ ዓመትን በዓል ልደትን፣ ኣብ ስራሕኩም ከዓ ዓወትን ኣሳልጦን፣ ነዚ ባህሊ ንምዕቃብ ከይተሓለልኩም ትጽዕርዎ ዘለኹም፣ ብዘይ ቀልዓለም ክትምስገኑ ዝግባኣኩም ኢኹም እሞ፣ ካብዚ ዘለኹሞ ብዝተዓጻጸፈ መልክዕ ነቲ ባህልና ንምስራጽ ተካይድዎ ዘለኹም ጻዕሪ ከይተሓለልኩም ክትቅጽሉልና ከዓ ብስም ኩሉ ህዝቢ ኤርትራ እዛ ለበዋ የመሓላልፋ። ምኽንያቱ ህዝብና ኣብ ውሽጢ ሃገርን ኣብ ወፃእን ዘሎ ኣብ ባህሉን ኣብ መንነቱን ኣብ ኩሉ እቲ ዘሎ ሕብረቱን ናቱ ስጥመት ንምሕላው ዝገብሮ ንጥፈታት ኩሉ ዝኸፍሎ ዋጋ ልዑል እዩ እሞ በዚ ኣጋጣሚ እዚ ብባህሉ ኩሩዕ ህዝቢ እንዲ ዘለና። ስለዚ ኩሩዓት ኮንኩም ነቲ ባህሊ ተኹርዕዎ ዘለኹም ከዓ ሓደ ካብቶም ኣካል ናይ ስነ ጥበብ ከም ምዃንኩም መጠን ክብሪ ይግባኣኩም እሞ ኣጆኹም ኣይትሕመቑ ክንብል ንፈቱ ከዓ ንሕና ኣለና ኣብ ጎንኹም ኣጆኹም። ፅቡቕ። ሄሎ ሓፍተይ፣ እሞ ኣነ ተሃዊኸ ተረዲኣትክላ። እወ። ፅቡቕ። ብትኽክል። ኣሪ ሓወይ፣ ከምዚ ክትብሎ ፀናሕካ ናይ ሎሚ ኣጋይሽና፣ እዞም ክቡራት ኣጋይሽና ንሶም ጥራሕ ኣይኮኑን ኣብዚ ምቁር ውድድር ዓዲምናዮም ዘለና፣ ካልኦት ኣጋይሽ እውን ኣለውምና። ፅቡቕ። ኣብ ዝሓለፈ ግዜ ምሳና ዝነበሩ ኣብ ምቁር ውድድር። ኣብ ምቁር ውድድር ብጠለብ ናይ ተዓዘብቲ፣ ብጠለብ ናይ ህድሞና ነባሪት ተሰማሚዕና ዝገበርናዮ ማለት እዩ። ኣብ ዝሓለፈ ግዜ ዝተወዳደሩ ሕጂ ከዓ ደጊሞም ምሳና ክውዕሉ ዝዓደምናዮም ኣጋይሽ ኣለዉ እሞ ፅቡቕ። ናብ መድረኽ ክኣትዉ። ፅቡቕ። ክንእትዎም ዶ ኣብ መድረኽ? ኣነስ እንታይ ምበልኩ፣ ኣቐዲምና ሄሎ ሓፍተይ፣ እዚ ህዝቢ ናፊቕዎ ዘሎ ሓንቲ ዜማ ዘየስምዑና እዞም ክልተ ያታት። ፅቡቕ፣ ሕራይ። ድሓር ከዓ ክስዕስዑ ከዓ እሶም ከዓ ከይርብሹና ሲ ቅድም ህድእ ኢልና ክንሰምዖ። ህድእ ኢልና ክንሰምዖ። በቃ ፅቡቕ። በይንና ከዓ ኮንልና። ናብ በይንና ኮንልና። ፅቡቕ። ሕጂ መን እዩ ክጅምረልና? ተስፋይ፣ ብኣኻ ዶ ክንጅምር ዋላ ብኣባዲ? በዛ ክብርቲ ባህልና፣ በቃ ኣነ ብኣ ትጀምር። ሓወይ ብኣ ትጀምር። ኣነ እኳ ብኣኻ ክጅምር እንደ ደልየ ነይረ ተስፋይ ንርአ ሓወይ፣ ግን ካብ በልካ ክብረት ይሃበለይ ሕራይ። ፅቡቕ። በዛ ባህላዊት መሳርሒትና ዋጣ። ፅቡቕ። እስከ በልና ሓድሽ ዓመት ዝኸውን እስከ። ርሑስ ሓድሽ ዓመት ከዳዊና በሎ። ርሑስ ሓድሽ ዓመት ከዳዊና በሎ። ሰይ ሰይ ዶ ክብለሎ ባዕለይ ክብለሎ። ሰምዑ ደለኹም ኣውደ ዓመት መፀ። ኣብ ጥቓኹም ካብዚኣ ጥዕም ከ እንታይ ደሊኹም? ሰይ ሰይ እዚኣ ዝረኣኹም ተመስገን በልዎ ፈጣሪኹም። ሰናያ ሰናይ እናተሓጎስና በቕናያ። ኣሰና ሰናይ እናተሓጎስና በቕናያ። ኣነ ተሓጒሰ ምስ መሓተይ ተፃዊተ። ኣነ ተሓጒሰ ናብዚ ገዛ ተፃዊተ። ሰየ ኣሰና ኣሰየ ኣብዛ ሓጎሰይ ሃበልሻሸይ ክዕመሙ። ኣብዛ ሓጎሰይ ሃበልሻሸይ ክዕመሙ። ዘይከብዳየ ደልየ ዘይከብዳታይ ደልየ ክብዳይ ከምዛየ ደልየ ከምዛየ ደልየ ከምዛ ከምዛታይ ደልየ ከምዛ ከምዛየ ደልየ ከምዛ ከምዛየ ደልየ ከምዛ። እንታይ ደኣ ኣረ እንዳሳዕስዖ ከሎሲ? ኣብ ናትካ እንዳ፣ ኣብ ናትካ እኮ ኣይደለ። ማለት ድዩ? ኣብ ናትካ ደላ እምበር ብኽራር። ብናትካ ምሳኻ ክኸውን። መሜዳና እንዲና ሒዝና። እስኺ ከይትትስእ እንዲልኒ። ኣባዲ ምልክት ግብር ከብል ከሎ ኣነ ብድድ። ኣሮ ናትኻ ማለት እዩ። እወ። ሳምሳይ። ኣነ እወ። ከምስኻ። ዝሓንበሩ። እምበይቲ ካ ዕልልታ ዝሒልክን። እወ፣ እወ። መሽረፈት ኣብዚሕክን ዋ። ቡን በርዳ። ትበልሕ እባ ክሰቲ። ኣይ። ከይትግንፍል ፈሪሀኒ። እወ፣ እወ፣ ይሕልዋ እንዶ ኣወል ከይትኮ፣ ኣብ ካልኣይቲ ሳልሰይቲ ሽዑ። ሓለዋኻ ድዳ፣ እንድሕር ሓንሳእ ወፂኣ ኣይትምለስን እያ። እወ። እሱ ኢላ ችግር። ኩላ እንታይ ሽኮ ጠፊኡ ተሓዊ። ባዕልኺ፣ ወይ ማዘር፣ እልል ጥራሕ ክትብሊ፣ ደርጉሕዮ ጥራሕ። ኣብ ኣገዳሲ እዋን፣ ጽቡቕ። ኣዚና ነመስግን፣ ኣባዲ፣ ደጊምና፣ ደጋጊምና። ብሓቂ ብዘይ ቀልዓለም እዚ ዘይበርስ ባህልና ንምዕቃብ ተካይድዎ ዘለኹም ጻዕሪ፣ መሳርሕትኻ፣ ንስኻ ኣባዲ ባዕልኻ፣ ኩልኹም ኮታ ብሓፈሻ ኣብቲ ባህላዊ ንጥፈታት ትነጥፉ ዘለኹም፣ ካብዚ ዘለኹሞ ብዝተዓጻጸፈ መልክዕ ክትሕይሉን ክትብርትዑን ኢና ንደሊ። ከምኡ ድማ ከም ትኾኑ ርግፀኛታት ኢና። ኣዚና ነመስግን። ጌና ጌና እዩ ዘሎ፣ ብዙሕ ከስምዓና እዩ ኣባዲ። ስለዚ ተኸታተልቲ ናይ ህድሞና ነባሪት ኣዝዮም ተሓጒሶም ኣለዉ። ብፍላይ ድማ ኣዴታት ኩሎም እቶም ኣብ ባህላዊ ንጥፈታት ዝያዳ ዕሙቕ ዝበለ ጥልቀት ዘለዎም፣ እቶም ንኣሽቱ ደቅና ድማ እቶም ህፃናት ኣሃ ባህላዊ መሳርሒና ኣለካ፣ እዚ ንእግረ መንገዱ ብዙሕ ትምህርቲ እዩ ዘመሓላልፍ እዚ ናይ ባህሊ ነገር። ስለዚ ኣዚና ነመስግን፣ ክብሪ ይሃበልና። የቐንየልና ኣባዲ፣ ብጣዕሚ ኢና ነመስግን። የላ ሓፍተይ። ከመይ ጸኒሑ ተስፋይ? ብጣዕሚ ጽቡቕ። ኣብ ሳዕስዒት ደኺምኪ። ከምዛ ዝነገርኩኻ። እወ፣ ናትካ ጉሩፕ እየ። ኣሮን ከይትትስእ እንዲ ኢልኒ ብዓይኑ። እሱ እኮ ኣነ እንድሕር ረሲነ ግን ክትስእ ክኽእል፣ ናይ ተስፋይ እንድሕር ኣበርቲዕዎ ሲ ዋ። ኣይትትስእን ኢኻ። እሞ ደሓን ዋላ ኣብዚ ከለና ክስታይ ንገብር ኣባና ሓወይ። ደሓን ኣብ መወዳእታ ክንሪኦ ኢና። ናይ ሓባር ከዓ ብሓንሳብ። ናይ ሓባር ደሓር ኣብ መወዳእታ። ጽቡቕ። እሞ ኣሪ ሓወይ እንታይ ኣጋይሽና ክነእትዎም ወላስ? ተስፋይ እባ ተዘስምዓና ምበልኩ ኣነስ። ከስምዓና? ሓደ ብሓደ ክኾኑ። እሶም ከዓ ተሃዊኾም ኣብቲ ፊት እንድየ ዝሪኦም ዘለኹ። እሱ ኢለ እንድየ ቀዲምና ስታይ ንግበር ድለኩ። ዋይ ሄሎ ሓፍተይ እንታይ ኣትዮም ደኣ? ከመይ እዮም ዝገብሩ? ራእዮም እስከ ድሕሪ መድረኽ ኮይኖም እንታይ ይገብሩ ኣለዉ? ሕራይ። ተስፋይ፣ ዋው፣ ዋው፣ ዋው። ሽዱሽተ ስልኪ። ከምዚ ንሰምዖ ኣብ ናይ ቀደም ኣያታት ዝደርፍዎ ዝነበሩ፣ እቲ ዝጸንሐና ኮታ ኣብቶም ዓበይቲ ዝነበሩ። ጽቡቕ። ንሓንቲ ከምዚ ሕጂ ዘይኮነ መስለኒ። ሕጂ ንሓንቲ ጓል ድሕሪ ተሰራሒካ ምዝራብን ገለ ገለ ብዙሕ ነገራት ኣሎ። ኣብ ቀደም ግን ብደርፊ እዩ ገለ ነይሩ መስለኒ። ሕጂ ምስቲ ባህሊ ክተኣሰር ዝኽእል ናብ ቁሩብ ስታይ ሰው። ጽቡቕ። ኣረ ባህሊ። ባጢ መጸውዕኒ ከም ዛግራ ጽጌ። ዓሽ፣ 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 ዓሽ። ጓል ኣቦይ ተኬ፣ ጓል ኣቦይ ተኬ፣ ጓል ኣቦይ ተኬ፣ ጓል ኣቦይ ተኬ። ምሸት መጽየ ሓዳረይ ረሲዐ። ቢራ ጥዑም ጥዑም እየ፣ ቢራ ጥዑም ጥዑም እየ፣ ቢራ ጥዑም ጥዑም እየ፣ ቢራ ጥዑም ጥዑም እየ። መርያም ነጣል መዓጣ ጓል ኣቦይ የቐንየልና። ኣዝዩ ኣዛናይ ብሓቂ። ብጣዕሚ። ፍቕርኻ ከምዚ ጌርካ ትገልጽ። ደብዳቤ ገለ እወ፣ ናይ ሎሚ ድሌትካ ኩሉ ዓይነት ስለ ዘሎ ጸገም የለ። እወ፣ እቲ ናይ ቀደም ግን ዋላ እቲ ኮድ፣ እቲ ዝዛረብዎ ዝነበሩ ኣዝዩ ገላጺ። ብጣዕሚ ገላጺ ኸኣ። ዋላ ኣብቲ ዘርከብና ንሕና ከማ እንታይ ነይሩ? እወ። ማለት ከምዚ ሕጂ ኸይድካ ንጓዝ ብወረቐት ጽሒፍካ ቤት ትምህርቲ ኣብ ገለ ገለስ ደብዳቤ ኢኻ ትጽሕፍ። እወ። ንዓኻ ትብላ፣ ንስኻ ከምኡ ገለ መለ ነይሩ። ምናልባት ኣብቲ ናይ ቀደም ከምታት ኣይነበረ፣ ብደርፊ ብገለ ብቑ ምትሕውቃ ገለ። ኣብቲ ደሓርካ እንታይ ምጽአ ናይ ደብዳቤ ኣይመስለኒ። እወ። ንሕና ንገብሮ ዘለና ናይ ደብዳቤ ምጽሓፍ። እወ፣ ደብዳቤ ገለ። ሕጂ ኸኣ ንፉዕ ዘያማይ ተኾንካ ኸኣ ከምዚ ናይ ተስፋይ ጌርካ ፍቕርኻ ትገልጸላ። እወ፣ ብሓቂ። ድረፈልክሎ ትበሃል ሽዑ። እተን ናይ ደቂ ዓዲ ድረፈልክሎ። ተስፋይ። ብጣዕሚ ጥዑም። እተን ዓዲ ባዕለን ከኣ ደርፊ ውጻእ። እወ፣ ደቂ ኣንስትዮ። እወ፣ ኣዝዩ ፍሉይ ጥዑም ብጣዕሚ። ባህልና ጥዑም እዩ። ብጣዕሚ፣ ሕብሪ ብጣዕሚ። ከኣ ኣሎ። እቲ ሕብሪ ጎረሮ ከኣ ምጥዓም፣ ፍሉይ ምጥዓም ዋላ እቲ ክእለት ናይቲ ኣዋጻጽኣ፣ ክራር ከኣ። እቲ ቅላጼ ከኣ ናይ ተስፋይ ብጣዕሚ ብሉጽ ናይ ብሓቂ። ብጣዕሚ። ይፍትን። ዋ፣ የቐንየልና። ዕድመን ጥዕናን ኣሜን። ኣፍርየልና እስከ ብብዝሒ በቃ፣ እዚ ክዕቀበልና ኢና ንደሊ ናይ ብሓቂ። ብሓቂ። እወ፣ ባህሊ ሲ እወ። ክብረትና እዩ፣ እንታይ መግለጺ እንታይነትና እዩ። ባህሊ ክብረትና እዩ። ማለት ኤርትራ እንድሕር ኤርትራ ስናታ ባህሊ ኣለዋ። መለለይ እንታይ ሽሙ ኤርትራውነት እቲ ባህሊ። ንኣብነት ስራይ ኣብ ዝኾነ ሃገራት ናይ ሓንቲ ዕዱማት ክኸዳ ከለዋ ዝኾነ ምርኢት ገለ እንታይ ሒዘን እየን ዝኸዳ? ባህሊ ናይ ሃገር ሒዘን፣ እሱ መለለይ እያ። ኤርትራ ሃገር ከምዚ ካልእ መሳርሒ ዘይኮነ፣ ሳክስ ኦርጋን ዘይኮነ፣ ኣሽሚስካ ትኸይድ። ባህሊ ሃገር፣ ጥንቲ። ሻምብቆ ድዩ፣ ክራር ድዩ፣ እንታይ ሕጂ ክብረትካ እንታይነትካ መለለይ ማለት እዩ፣ ባህሊ ሃገር። ልክዕ። ስለዚ ቀሊል ነገር ኣይኮነን። ብሓቂ። ባህሊ ክብረትካ እዩ። የቐንየልና። ሓቂ። ዘይከልዓል። ባህልና ክንዕቅቦ፣ ክንጥንቀቐሉ እዩ ዝግባኣና። ልክዕ፣ ልክዕ፣ ልክዕ። ደጊምና ኣዚና ነመስግን። ህሉ ሓፍተይ፣ ሕጂ ማይ ከይነጽምኦም ነዞም ክቡራት ኣያታት፣ ብሓቂ ጎረሮኦም ከየጥለልና ኢና ናብቲ፣ እወ፣ ህንጡይነት ጌርና። እወ፣ ተሃዋኽ ስለ ህንጡይነት ጌርና እምበር፣ ጋሻ ምጽእ ምስ በለ ስዋኻ ሜስካ ኢኻ ትትሕዞ። ብሓቂ። ግን ከምዚ ኸማይ ህዱእ እንድሕር ኮንካ ኸ? እንታይ ሓሊፍዎ ሕጂ? ጽቡቕ፣ ጽቡቕ። በሊ፣ ላብተይ። ከነምጸሎም? እወ፣ ሜስ ከነምጸሎም ኢና እዞም ኣያታትና። ድሕሪኡ ኣጋይሽና ክንእትዎም ኢና። እዋይ፣ ሕራይ ሄላ ሓፍተይ። እዋ፣ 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 ይግባኣኒ። ይግባኣኩም እዩ። ሄላ ሓፍተይ፣ እዚኤን ከኣ ንዓና ከይመስላኺ ነቶም ኣጋይሽን። ምኽንያቱ ንሕና እዚኤን እንድሕር ሰቲና፣ ክቡራት ተኸታተልቲ፣ መደብ ኣብዚ ዓጺና ኣለና ክንብል ኢና። ንዓና እንዲ ደኣ መሲልኒ። ኣብ መወዳእታ መደብ ተፈጸመ ክንብል፣ ሜስ ሰቲኻ ደኣ መድረኽ ትምራሕ ዶ ሄላ ሓፍተይ? ኣነ ኸኣ ሜስ ብጣዕሚ እየ ዝፈቱ ነይረ። ኣታ ኣሪ ሓወይ። ኣሜን፣ ኣሜን፣ ኣሜን። ንመላእ ህዝቢ ኤርትራ ከኣ ርሑስ ሓድሽ ዓመት ኣኣብ ዘለዎ። ብስም ህድሞና ነባሪት፣ እቶም ሜስ ትፈትዉ ኣኣብ ዘለኹሞ ሜስ ስተዩ ንብል ኣለና። እኮ እዚኣ ነጋይሽ ሄላ ሓፍተይ። ኢልካኒ ዲኻ? በቃ፣ ስቕ ኢለ ኣለኹ። ጥዑም ናይ ብሓቂ። ስዋ ናይ ኣደይ መሰለሽ እዩ ዝብል ሓበሬታ በጺሕና ኣሎ። ጽቡቕ። ሜስ ናይ ኣደይ መሰለሽ ብሓቂ በዚ ኣጋጣሚ እዚ ማማ ኣደይ መሰለሽ ክብል እየ፣ በቲ ባህላዊና ስለ ንዛረብ። እወ። ርሑስ ሓድሽ ዓመት፣ ርሑስ በዓል ልደት ይግበረለን ምስ ኣብ መላእ ዘለዎ። ስድራ ቤተን ኣብ ዘለዎ። እሞ ኣጋይሽና ንእትዎም ሕጂ ሄላ ሓፍተይ። ርኢኽዮም ኢኺ፣ እዘን ሜስ ምስ ሓዝናየን ከኣ ንሰትየን መሲልዎም ከመይ እዮም ዝብሉ ኣለዉ። ደጊምና ኣብ ምቁር ውድድር፣ ውድድር ኣመቂሮም ዝነበሩ ክልተ ኣጋይሽ ክኣትዉ እዮም። ሕጂ ይኣትዉ ኣለዉ። መን እዮም? እንድዒ ይኣትዉ ኣለዉ። ጽቡቕ። እተዎ ንእቶ። ሕራይ መቐበሊ ሳውንድ ትራክ ዋጣ ብባህላዊ ሳውንድ ትራክ ገብረልና እዩ። ቴዲ፣ ቴዲ ሰማማ። እንኳዕ ደሓን መጻኹም። ቴዲ ሓወይ፣ ርሑስ በዓል ልደት። ርሑስ በዓል፣ ርሑስ በዓል። ከመይ ቀኒኹም? ሰላም ሓወይ። ርሑስ በዓል፣ ርሑስ በዓል። ኩሉ በዓል ልደት። ጽቡቕ፣ ደሓን ኣለኹም? ንበሩ፣ ተስፋይ ንበር፣ ሕራይ። ጽቡቕ፣ እስከ፣ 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 ሕራይ። እስከ ቅድም ንእሸይ፣ ሸሙና እንዲዮም ጸኒሖም። ሳዕስዑ ደኣ ንእሸይ። ኣኾለል፣ ኣምሳ ኾለል፣ ኣምሳ ኾለል፣ ኣምሳ ኾለል። ብዙሕ እኮ እየ ሳዕስዒ ዘይክእሎ። ኣጆኺ ለዓዘይ። ሰይ። ኣብ ቀረባ ግዜ። ሓወይ። ሕጂ። ሆርሳ ሄሉ ሓፍተይ። ሄሉ። ሆርሳ ሄሉ። ሆርሳ ሄሉ ሓፍተይ። ኣጆኺ። ኣረ፣ ኣሃ፣ ማማ መጺኺ ዶ? ኣጆኺ ሄሉ። የቐንየልና፣ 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 ኣባዲ ርሑስ በዓል ንበረልና በል። ሕራይ። ቴዲ ሓወይ፣ እንቋዕ ደሓን መጻኹም ዘማማ ሓወይ። ርሑስ በዓል ልደት። ይበል መዓርግ፣ ይበል መዓርግ። ከጸብቐልኩም። ኣሰይ ከጸብቐልኩም። ይበል፣ ይበል። ዋ፣ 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 ዋ። ብጣዕሚ፣ ብጣዕሚ ቴዲ ሓወይ። ብጣዕሚ ጽቡቕ። ጽቡቕ ኣሎ። ባዕለይ እየ ተወንዚፈ። ባዕለይ እየ ተወንዚፈ። ባዕለይ እየ ተወንዚፈ። ክእለ። ኣይ፣ ጽቡቕ ዕምራቶም ዝወዘፉ። ባዕለይ፣ ባዕለይ እየ ተወንዚፈ እዛ። ባዕለይ። ደሓን። ሓንቲ ካብቲ ውድድር ምውንዛፍ ነጸላ እያ። ምውንዛፍ ነጸላ እያ ሓንቲ ካብቲ። ፋሕ ክተብልዋ ኢኹም፣ ክትውንዘፍዋ ኢኹም ሽዑ። እዚኣ? እወ። ኣያ፣ እንተ ባዕለይ ደበሎ ከመይ ኢልካ ጌርካ ነርካ? ዘማማዊ። እዛ ንወዳደረላ። እዋ፣ ኣወዳድረኩም እየ። በሉ። ድሕር ሰብ ኮይኑ ወንዚፍኒ ክንወዳደረላ። ወንዚፎ ብኻ ኣብሬካ። ኣወዳድረኩም እየ። ደጊምና ርሑስ ሓድሽ ዓመት፣ ርሑስ በዓል ልደት። እንቋዕ ደሓን መጻኹም። ኣሜን፣ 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 ኣሜን። ከመይ ኣለዉ ደኣ ዓመት? ጽቡቕ። ዋው። ስድራ ቤትኩም? ኩሉ ሰላም። ንላዕሊ። ዘማማ ሓወይ ምስ ደቅኻ፣ ዋው፣ ኣውደ ዓመት ከመይ ውዒሉ? ብጣዕሚ ጽቡቕ። ካብ መንጎ ኢና ወሲድናዮም። ይቕሬታ ንዓኻ ካብ መንጎ ደቅኻ ኢና ኣምፂናካ ዘለና ሎሚ። ንቴዲ ሓወይ ከዓ ካብ ምቅርቲ በዓልቲ ቤትካን ካብ ጓልካን፣ ሓቀይ? ወድኻን። ወድኻን። ፅቡቕ። ቴዲ ሓወይ፣ ሓንቲ ደጊምና መተዓልቲ ኮና ክልተ ማዕለካ። ሽዱሽተ? መተዓልቲ ኮነ እዮም። በሉ፣ ጠጠው ከይነውሓና መታን፣ ሕጂ ናይ መን ቲፎዞ ኢኹም? እዚ ክብል ከለኹ፣ ኣነ ዋጣ ሓደ እየ ዝፈቱ። ምስ ኣባዲ፣ ሓደ ድማ ምስ ተስፋይ ክኸውን። ኣነ ዋጣ እየ ዝፈቱ። እሶም ከዓ ነናትኩም ቲፎዞ እዮም። ክገርመካ፣ ኣሪሓወይ ናይ ክልቲኦም ክብሪ ኣብ ቦትኡ እንድዩ። እወ። ሰብ ግን ስምዒቱ ገሊጹ ክሶ ክሶ ዘብል ነገር የለን። ኣነ ሕጂ ከም ዘማማ ወይ ከም ምሕረት ኣብ ጸጋይ ሪኢኻ ኣለኻ? እወ። ማራ በቃ ተጸለመ ደም እያ ትርኸ። መን? ኣታ ዋጣ? ዋላ ኣብዚኻ ህልኽ፣ ዋላ ኣብዚኻ ህልኽ፣ ዋላ ዋጣ ህልኽ። ኣነ ብለካ ኣለኹ ናይ ብሓቂ። ምሽ ሕጂ ንኣብነት ኣብ ዝሓለፈ ሰሙን ሓይመ ነይረ። እወ። በቃ እንታይ እዩ ጠፊኡ ንመድሃኒት እዩ ዝብል ነበርኩ። ዋጣ መፂኡ እዛ ጥቃይ ጣዕጣዕ ተዘብላ። ያዛርዶ። ኣብ ቆለ ደራኹስ ግብ። ዘማማ ሓያ ፋርማሲ ፋርማሲ እንታይ ዝዓብስ ዲክሎፌናክ እዩ? ክእዘዘልካ ፋርማሲ። ዋጣ? ዋጣ። በቃ፣ ዝተቐብለካ ከብለካ ኣሎ ዋጣ። ፅቡቕ። ብጣዕሚ ፅቡቕ። ቴዲ ሓወይ። ዋጣ ኢሉ ኢልካ ንስኻ ዋጣ ትብል? ኣነስ ልፌ ዳ፣ ዳ፣ ሕጂ ውደ ኣመት እዩ፣ ፀገም የብሉን። ልፌ ሕለፈን። ቴዲ፣ ምስዚ ሳክስፎን ልፌ ዴታትና በዚ ዕምባባ ኔክስታይ ንዓይ ማማ ንፅገብርሉ። ኣይሕለፈን ደይ ሓቂ። እሞ ቴዲ ምስቲ ክኢላ ሳክስፎን ከም ምዃኑ መጠን ዝበዝሕ ንጥፈታቱ ከዓ ምስ ክራር ስለ ዝኾነ ቴዲ ዶ ናብ ክራር ክንሰዶ? እንታይ ሓይሽ ወይስ ዕጫ ኸ? ዕጫ ኣለዋ ኣብዚኣ። ዋጣ እዩ ዕጫ ቀሪበ ኣለኹ። ደሓን፣ ደሓን ግደፍ። ዕጫ ኣለኒ። ዕጫ ዋጣ ኣሎ። እዩ ደሕውየኒ እንዲሉ። እወ ቴዲ ሓወይ። እታ ቆለ ከይትለዓል ምንታን ደሓን ናብታ ዋጣ ነብሎ። እንታይ ፀገም? ደሓር ኣሕሊፍካ ኣለኻ? ፀገም የለን። ምስ ተሳዕረ ከዓ ደይ ናብ ክራር ስለ ዝሰደድኩምኒ እየ ከይብለና። ደሓን፣ ደሓን፣ ብፍታው እዩ፣ ሽግር ፈትወካ የለን። እንዲ ናይ ፍቕሪ እኮ እዩ። ፈትወካ እዩ። ኣነ ኸ ከመይ ደይ ትፈትዎ? በቃ፣ ፅቡቕ፣ ንበሩልና በሉ። እስከ ቴዲ ሓወይ በዚያ። ቴዲ ሓወይ፣ ንበር በል። ሄሉ፣ ሄሉ ሓፍተይ፣ ከይንርስዖ ሕጂ ኸዓ። ቴዲ ሓወይ፣ እዚኣ ናትካ። ቴዲ ሓወይ። እንታይ ደኣ እዚ ደኣ፣ እዚ እንታይ ስዋ ድዩ? እወ፣ ስዋ እዩ። እዚ ደኣ ብእግርና ክሕዘና እንዲ እሞ ኣብዚ ስቲኹምና ደኣ ካብዛ ስዋ ኢኹም ትገብሩ ሕጂ። ሕራይ፣ ስዋ ስዋ ክንገብረልካ ኢና። እዚኣ ግበሩ። ስዋ እዩ። እዚኣ ፅብቕቲ። ፅቡቕ። ቧ፣ ከም ሄላ ሓፍተይ፣ ስዋ ከሎ ጥዑም። ሰይ። ስዋ እያ ክትገብሪ። መቸም ዓይንኻ ኩሉ እዩ ዝርኢ። ኖ፣ ኖ። ተገርመኒ ኮይናትካ። ግድን። እዚ ደኣ ከመይ ጌርና ከነውግዕ ቴዲ ሓወይ። ብብርክና ክሕዘና እንዲ። ቅድሚ ውድድር፣ ቅድሚ ውድድር። እወ። ፅቡቕ ይበል፣ ወሓለ፣ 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 ወሓለ። ጥዑም ዶ? ጥዑም ሜስ። ጥዑም ሜስ። መሰለሽ ጋር ይመስግነን። የቐንየልና። ብጣዕሚ። እውነት መዓት ማዕረ። ንዓክ ተጣዒስካ ዲኻ? ኖ፣ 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 ኖ። ኖ፣ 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 ኖ። ተጣዒስካ ኣይትኸውን። ኖ፣ ኖ፣ ኖ። ኣደይ ከ ሰዋ ዶ ቀድሓልኪ? ኦ፣ ቀድሓለኒ። ንዓይ በል ሄላ ሓፍተይ። ናብ ማማ። እዚኣ። ባርኹልና በሉ። ባርኹልና በሉ። ህይወት፣ ህይወት፣ ባርኹልና። ጥዑም፣ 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 ጥዑም። ጥዑም ሃብኩም፣ ጥዑም ሃብኩም፣ ጥዑም ሃብኩም። ወደና። ክብረት ሃበልና፣ ክብረት ሃበልና፣ ክብረት ሃበልና። ክብረት ሃበልና። ክብረት ሃበልና። ክብረት ሃበልና፣ ርሑስ ኣውደ ዓመት። ርሑስ ኣውደ ዓመት። ዓመታ ከምዚ እዋን። መርዓ ደቂ ክንከይ ኣውዕለና እንታይ ደኣ እሞ። እም? ኣሜን። የቐንየልና። እዞም እዚ ኣጋጣሚ ተጠቐማሎም፣ ኣይትበላ። ከምኡ ኢሉ መብጽዓ እዩ። መብጽዓ እዩ ድብል ኢሉ ኣሎ፣ ሓዝዮ። ሓዝዮ። እሞ። ጽቡቕ። በሉ፣ ቴዲ ሓወይ፣ ዘማማ፣ እንቋዕ ደሓን መጻኹም። እንቋዕ ደሓን ጸናሕኹም። ደጊምና ኢና ከነመስግን፣ ከም ናይ ኩሉ ግዜ፣ መበል ሳልሳይ ግዜ ናብዚ መድረኽ ንጽውዓኩም ዘለና። ኣብ መጀመርያ ምቁር ውድድር፣ ኣብ ናይ ዝሓለፈት ዝነበረ ንኣሽቱ ብሓንሳብ ዝወዓልናሉ ዝነበረ ንጥፈታት ማለት እዩ። ሕጂ ኸኣ ንመበል ሳልሳይ ግዜ ነዚ ክቡር በዓል ንምቁር ውድድር ምቕጻል፣ እሞ ድማ ምስዞም ባህራት ዝኾኑ ድምጻውያን ባህላዊ መሳርሒኦም ሒዞም ትርእይዎም ኣለኹም ኣብዚ ነዚ ክቡር በዓል ልደት ንምስትምቓር እዮም ምሳና ዘለዉ። ስለዚ ኣዚና ኢና ነመስግነኩም። ኣብዚ መዓልቲ ውደ ዓመት ስድራኹምን ኩሉ እቲ ዘሎ ንጥፈታትን ገዲፍኩም ኣብዚ ምሳና ምህላውኩም ብስም ተኸታተልቲ ህድሞና ነባሪት ኣዚና ነመስግን ቴዲ ሓወይ። ጽቡቕ። ንሕና እውን ቀኔልና ኣኽቢርኩም ምዕዳምኩም ከኣ ክብረት ይሃበልና። ህድሞና ነባሪት ከም ወትሩ ትንበረልና ንብል ኣለና። የቐንየልና ቴዲ ሓወይ፣ የቐንየልና። የቐንየልና። ጽቡቕ። ተኸታተልትና እውን ዳርጋ ብጠለብ ናይ ተኸታተልቲ ኢና መሪፅናኩም ነዚ ውድድር እዚ ንክትኮኑ። ምቁር ውድድር ብናይ ባህላዊ ንጥፈታት ኣሰንያ ነዚ ውድድር ከተካይዶ። እዚ ውድድር ክልተ ነገራት ዘማእከለ፣ ሓደ ነዚ ክቡር በዓልና በዓል ልደት እንዳዕለልና ቡን እንዳሰተና ንሕልፈሉ፣ ንእግረ መንገድና ከዓ ነቲ ባህላዊ ንጥፈታት ኣብ መንጎ ክልቴኹም ንእሽተይ ውድድር እንዳካየድና ነቲ ምቁር ውድድር ከዓ መቐፀልታ ክንገብረሉ ኢና ማለት እዩ። ስለዚ ብመጀመርታ ኣውደ ኣመት ከመይ ኣሎ ዘማማ ሓወይ? ቴዲ ሓወይ ድማ ናባኻ ክመፅእ እየ። ኮታ ብሓፈሻ እስኪ ከመይ ኣሎ እዚ ሃዋሁ ናይ ኣውደ ኣመት? ናይ ብሓቂ ኣሪ ሓወይ ይገርመካ እዩ። እግዚኣብሔር ይመስገን ብዙሕ ኣውደ ኣመታት ሓሊፉ ስጋብ ሕጂ ምብፃሕና ኣምላኽ ይመስገን። ንዓመታ ከዓኒ ካብዚ ዝበለፀ ህዝቢ ኤርትራ ዘብዕለሉ ህሞት ክፍጠር ሰናይ ትምኒት ይገልፅ። ኣሜን ዘማማ ሓወይ። ናይ ሎሚ ኣውደ ኣመት ማራ እዩ በቃ ደኸይፈካ። ካብ A ስጋብ Z ኩሉ መሊኡ በቃ። በቲ ሰብ በብናቱ በብዓቕሙ ይነብር። ኣዝዩ ፅቡቅ በቃ። በቃ ንዓይሲ እቲ ዝኸይፈን ኣውደ ኣመት ሎማዓንቲ እያ። ኩሉ ኣውደ ኣመት ተኸይፍና ኣለና። በብመዓልቱ በብእዋኑ በብግዜኡ ትገልፆ ዲኻ? ናይ ሎሚ ቤላ ናይ ሎሚ ቤላ ትብል ዲኻ? ከምኡ እንዳበለ እኳ እቲ ፅቡቅ እንዳቐፀለ ከደ። እዋ ሕጂ ናይ ሎሚ ናይ ፅባሕ ትመፅእ እውን ናይ ሎሚ ክትበልፃ ትኽእል እያ። ኩሉ ግዜ ሲ ነገራት ተበላለፅ ኣለዎ። ሕጂ ኣነ ኩሉ ጥዑም እዩ እግዚኣብሔር ይመስገን። ናይ ሎሚ ከዓ ብፍሉይ በቃ ከይፋትኒ በቃ ፍሉይ ኣውደ ኣመት ደስ ኢላትኒ በቃ። በዚ ኣጋጣሚ ንመላእ ህዝቢ ኤርትራ ርሑስ በዓል ልደትን ርሑስ ሓድሽ ዓመትን ክንገብረሎም ምነ። ከምዚ ንሕና ንቋደሶ ዘለና ምሳና ከዓ ንቐደም ህድሞና ነባሪት ንቐደም ትብለኩም። የቐንየልና የቐንየልና ዘማማ። ኣሜን ኣሜን ኣሜን። ህና ኣውደ ኣመት ናይ ሓጎስ እንዲ ኩሉ ግዜ ናይ ሓጎስ እዩ። ኩሉ ግዜ ብዙሕ ኣውደ ኣመታት ኣሎ። ቅዱስ ዮሃንስ፣ ፋሲካ፣ ልደት፣ ብዙሕ ኣውደ ኣመታት እዩ ዘሎ። ሕጂ ልደት ከዓ ከም ኩሉ ኣውደ ኣመት ውዕውዕ ምስ ስድራ ቤት ምስ ፋሚሊ ተሓቋቂፍካ ትበልዕ፣ ትሰቲ፣ ትዕልል፣ ዝተባኣሱ ዝዕረቑሉ ኣጋጣሚ እዩ። ኣውደ ኣመት ኩሉ ግዜ ከም ተራ ኣውደ ኣመት ዘይኮነስ ናይ ፍቕሪ ክሳብ ዝኾነ ኣሕዋት ተባኢሶም ነይሮም፣ ሰባት ተባኢሶም ነይሮም ዝዕረቑሉ ኣብዚ ኣጋጣሚ እዚ እዩ። ስለዚ ፍሉይ በዓል እዩ ማለት ዝተፈለየ ኣውደ ኣመት እዩ። ስለዚ በዚ ኣጋጣሚ ንብሙሉእ ህዝቢ ኤርትራ ኣብ ውሽጥን ኣብ ደገን ዝቕመጥ ርሑስ ኣውደ ኣመት ንዓመታ ከምዚ እዋን ከይሸረፈ ከይጎረፈ ተሓቋቂፍና ኩልና ኣሜን ቴዲ ሓወይ። ነብዕሎ ግበረና። ኣሜን ኣሜን። ኣሜን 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 ቴዲ። ኣሜን ኣሜን። ሓቢረ ሄላ ሓፍተይ። በዚ ኣጋጣሚ ከዓ ምስዞም ዓበይቲ ናይ ባህሊ ስነ ጥበባውያን ኣሕዋትና ኣያታትና ንዓይ እኳ ብፍሉይ መሳርሕተይ ስለ ዝኾኑ ቀፃሊ ብሓንሳብ ኢና ማለት እዩ። ኣብ ስራሕ ብሓንሳብ ኢና ኩሉ ግዜ። ዓዲምኩም ምስ ነዚ በዓል እዚ ከተማምቑ ብምሕሳብኩም ብዘይቀልዓለም የቐንየልና። ምስ በዓል ተስፋይ ወጃዕኽን ብዚና ሎማዓንቲ ኣባ ዳሓወይ። ቴንክ ዩ የቐንየልና። ብጣዕሚ ፅቡቅ፣ ኣዚና ነመስግን። ንሕና ድማ ናይ ብሓቂ ቴዲ ሓወይ ከም ዝበልካዮ ኣብቲ ኩሉ ናይ ባህላዊ ንጥፈታት እቲ ናቶም ጎረሮ ብኣውድዮ ይኹን ኣብ መርዓታት ይኹን ሲ ሰይስ ክትሽም ዘብሉ ኣዝዮም ብሉፃት ድምፃውያን እዮም ዘለውና። ከምዚ ሓቢርና ምውዓልና ንሕና እውን ኣዚና ነመስግን ንኩልኹም። እታ ናይ ኣውደ ኣመት ግዜኹም ወፊኹም ኢኹም ኣብዚ ምሳና ዘለኹም፣ ከምኡ ድማ ንማማ። ፅቡቅ፣ እሞ እስከ ናብ ገለ ሕቶታት ሕተት ሕተት እሞ ክነብሎም፣ ድሕሪኡ ናብቲ ተሰሪዑ ዘሎ ውድድር ክንኣቱ። እዋ ክዳኖም ዘይርስሕ ውድድር ኢና ሰሪዕና ዘለና ሄሉ ሓፍተይ። እዚ ኩሉ ኣገሪመን ሰዲደን መርዖት እዋ ጥብ ትብል የላ። ንእሽተይ ፎኪስ። ባህላዊ ንባህላዊ ዝገልጽ እዩ። ፅቡቅ፣ ንተስፋይ ክውከሶ መጀመርያ። ቴዲ ሓወይ ምስታ መሳርሕቲ ከም ምዃንኩም ኣብ ስራሕ ብሓንሳብ ኢኹም ትራኸቡ። እስከ ሕጂ ኣጋጣሚ ፅቡቅ እንድዩ። ምስ ቴዲ ብዙሕ ዓመት ብሓንሳብ ኢና ሰሪሕና። ዝተፈላለየ ባህሊ እዚ ዝሰርሖ ስራሕ ናይ ባህሊ ኮነ ናይ ብሓንሳብ ሰሪሕና። ምስ ረኣኽዎ ዓንተወይስ ብጣዕሚ ተሓጒሰ። ቴዲ ብጣዕሚ ዝፈትዎ ዘኽብሮ ሰብ እዩ። ጎይታ ጠባይ፣ ሓጋዚ፣ ርህሩህ፣ ኣላይ፣ ከምዚኣ ትኹን ከምዚኣ ተሓይሽ ዝብል ማለት ዝፈትዎ ሓወይ ማለት እየ። ዓንተወይ ምስ ረኣኽዎ ብጣዕሚ ተሓጒሰ። ኣጋጣሚ ብምንታይ ብዕጫ ድና ባይ መፅዩ? ብሓደ ካልኣይ ደሓን ካልኣይ ጌርካ ማማ ከዓ ዝፈትዎ ዘኽብሮ ኣርቲስት ሓወይ እሱን ከምኡ ማለት እዩ። እቲ ዘረባ ከይነግፍሖ ክልቲኦም ሓደ ዓይኒ ማለት እዮም። እቲ ዘረባ ምድጋም ከይከውን። ስለዚ ዘኽብሮም ሰባት እዮም። ኣብዚ ቅድሚ ዓንቶ ክኣቱ ከለዉ ሰንቢደ ኣይተፅበኹም። ጥራሕ ንዓኹም ጥራሕ መሲላትኩም ዶ? እወ ክመፅኦም ገለ ምስ በልካሲ መን ዳ እዮም ገለ ገለ ኣነ ንዖም ኣይፀበኹን። ቴንክ ዩ ተስፋ። ስለዚ ተሓጒሰ። ኣነ ግን ልብኻ ኣንቢበያ ፀኒሐ። ሓሳዊ ከይትብለኒ ሕሱ ኮንኩ ዘሎ ሓቂ ንልቡ እምቢ እያ። ቴድሮስ እዋ ከምኡ እንዴና ንቴድሮስ ከም ዝደልየ ኣነ ገጢመ ጸኒሐ ክቡራት። ከዛብ ገለ ሓሳዊ ገለ ከይትብሉኒ ሓቂ እየ ዝዛረብ ዘለኹ። በቲ ባህላዊ ቋንቋኻ ሓቂ ይብለኩም ኣለኹ። ኣነ ኣንቢበካ ጸኒሐ። እዋ ዋላ ብዝኽልካ ክላእ ቴድሮስ ሓንቲ ባንድ እኮ እዮም ክኾኑልና። ሓንቲ ባንድ እንዲዮም ክኾኑልና። ሕጂ ሳክስፎን ቴዲ ክነምጻሉ ኢና። እንታይ እዮም ዝብሉ? ካብ እመትሲ ከምኡ እንዲ ሓደ ግን ካብ እመትሲ ስድርላታ ግን ዝበሃል ኣሚነልካ ማለት እየ። ዘማምካ ኣጋጣምካ ዋጣ እየ ድፈቱ ካ ኢልካ ካ። እዋ፣ እስኻ? ዋጣ ስለ ትፈቱ። ኣነ ሕጂ እንታይ ሓዊኻ? ሓዊ። ዓንተ ወይ ጎርበብ፣ ጎርበብ፣ ጎርበብ እንዲ ዝብል ነይሩ። ሕጂ እታ ዋጣ ምስ ረኣያ ጥራይ ከይተሃርመት ኣብኡ ከሎ ሓዊ። በዚ ኣጋጣሚ ግን እንታይ መሲልካ፣ ኣነ ብዘይቀል ዓለም፣ ከምዚ ቂር ድብለካ ነገር እንታይ ተልካኒ ዋጣ ድዩ ምኽኣለይ። ዝገርመካ ነገር ብጣዕሚ እየ ዋጣ ሲ፣ ክራር ንሃርሞ ኢና፣ እቲ ካልእ መሳርሒ ገለ ንፃወቶ ኢና። ኣብያትኒ እያ። ገሊኦም ኣብ መቃብር ኢሎምና፣ ኣብ መቃብር ኬድና ፈቲና። እንታይ ደይተገብረ? ዋጣ ሕጂ እንታይ እዩ? ኣብ ዋጣ ኸዓ፣ ይፈቱ ጥራይ ደይኮንኩ ደንዳኒ እየ ኸዓ። ከምዚ ምሽ፣ ክልተ ነገር እየ ኣነ። ዋጣን ፅራይ ስዋን ብጣዕሚ እየ ደንዳኒ። ፅራይ ስዋ ካብ ሓንቲ ዋንጫ ኣይሓልፍን እየ፣ ግን ብጣዕሚ እየ ደንዳኒ እብለካ ኣለኹ። ጥዕምትን ሕማቕን ስዋ ብጣዕሚ እወ፣ ይፈቱ እየ። ዋጣ ኸዓ ካብ ንኣሽቱና፣ ነፍስሄር፣ መን ኢኻ ትብሎ? ኤልያስ መስመር። ኤልያስ መስመር ኣብዚ ከባቢ ድባርባታት ብፍሉይ ከኣ ኣብ በዓል ዛውል ንእሽተይ ከለኹ እንዳባሓጎና እዩ። ካብ ንኣሽቱና ኣውደ ኣመት ሚካኤል፣ ሚካኤል ታሕሳስ ቀጻሊ ስለ ንኸይድ ኤልያስ መስመር ኣብ እንዳ ዓባይ ገዛ እዩ ድመጽእ ነይሩ። ዓባየይ ከኣ ሽዑ ፍሉይ እዩ ኣረቂ ትቕርበሉ፣ ካልእ ነገር እዩ ሽዑ ረቂ ገለ። እታ ቅኒት ናቱ ክሳብ ሕጂ ኣውድዮ ናቱ ኣለኒ ኣብ ሞባይለይ ዝገርመኩም። ናይ ኤልያስ መስመር ማለት ብፍሉይ ናይ የሕያ እውን ኣለኒ፣ ግን ብፍሉይ ናይ ኤልያስ መስመር ዋጣ ኣለኒ። ብክራርን ብዋጣን ብከበሮን፣ ከበሮ ናይ ጽልማት ተሃራርምኡ ፍሉይ ዝበለ እዩ እቲ ስታይል። ክሳብ ሕጂ ካብ ንኣሽቱና ስለ ዘዕበየና እቲ ንኣሽቱ ቆልዑ ከለና ናይ ንእሽተይ ከኣ ኢኻ ትዝክር፣ እወ። ሕጂ ዋጣ ብዘይ ቀልዓለም ይፈቱ እየ ኣነ። ምሽ ከምዚ እወ፣ ሕጂ ስቕ ኢልና ክራር፣ ሳክስፎን ገለ ኢልና እምበር ኣብ ዋጣ ብዘይ ቀልዓለም ይፈቱ እየ ማለት እዩ። እወ። ዛትስ ዋይ እኮ ክራረይ ገዲፈስ ናብ ዋጣ ሕሸኒ ኮፍ ክብል ኢለካ። እገርመኩም፣ ዋላ እስኹም ጥራይ ኣይኮነን፣ እንታ ዋጣ ሲ ኩላትኩም ታሽሙ፣ ታሽሙ ክትገብሩ ጸኒሕኩም። ኣነ ሕሙም እየ ብዋጣ። በቃ። ናይ ብሓቂ ዝብለካ። ሜሪ ሓወይ ኣሎ፣ ኣብዚ ብሓንሳብ ንጻወት ኢና፣ ከይተረዳእኒ እየ ዝኣቱ። ባዕሉ ክዛረብ ይኽእል እዩ። እንተ ገለ ነገር ኣለዋ። ኣነ ካብ ዝኾነ መሳርሒ፣ ከም ቴድሮስ ዝበሎ፣ እንተ ገለ ነገር ዋጣ ብጣዕሚ እየ ዝፈቱ። ክላመዳ ደልየ። የማነ እዚ ናይ ስርሒታት ሓደ ዓርክና ኣሎ። ዋጣ ኣላትኒ ከምዚኣ ግብዛ ሂብኒ። ኣብያትኒ ኣብቲ ገዛ ኣላ። ኣብ መቃብር ከፈቲልካ፣ ኣብ መቃብር እበር ሕጂ ኣብያትኒ። ከምኡ ኢሎም ከምዚ፣ ክራር ዋጣ እኮ ከምዚ ኣብ መቃብር ከድካ እንድሕር ተላሚድካዮስ ትኽእለን ኢኻ፣ ከምኡ ይበሃል። ክራር ኣነ ከመይ ኢለ ክኢላ ይርዳእኒ እዩ። ኣብ ሸውዓተ ሸሞንተ መዓልቲ እየ ክራር ክኢለ፣ ብዘይ ትምክሕቲ ማለት እዩ። ዋጣ ግን ከምኡ መሲልኒ ይህንጠያ ነይረ፣ ግን መቃብር ኪድ ዋላ ኣብ ጉድጓድ እቶ በስ ኣብያ፣ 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 ኣብያ። ኤለካ እንዶ ተስፋይ፣ ምስ ኩሉ ናይ ባህላዊ ምስማዕ ጥራይ ክእለቱ፣ ኮይና ሕጂ፣ እ? ምስ ኩሉ ንጥፈታት ናይ ክራሩን ክእለቱን ሲ፣ ተስፋይ ዋጣ ምኻኣላ። ምኻኣላ። በቃ ብዙሕ መጀራት ኣለዋ እዚኣ። ኣብ ሓንቲ ብዙሕ መጀር ትጻወት። እዋ። ንሪኦም ኢና። በዓል ዳንኤል ዝበሃል ናይ መምህር ዓርከይ። ዳንኤል ማርሽን ባንድ፣ ብራቮ። ኦ፣ ማርሽን ባንድ ዝነበረ። ብራቮ። እሱ ንፉዕ ዋጣ ነይሩ። ገለ እዩ ዘርእየካ። ኣብዚ ዝጸንሕ፣ በዚ ኸይድ፣ በዚ ዝተፈላለየ ተኣሽቡ ኣሎ። ኣብ ሓንትስ ብዙሕ ቅኒታት ኣሎ። ፍልይ ዝበለት እያ። ጥዕምቲ እያ። ብጣዕሚ ጽቡቕ። ተተምንየ ነይረ ግን ኣይኮነለይን። ጽቡቕ። በሉ ሕጂ ንኣባዲ ክንውከሶ ኢና። ንኣባዲ ክንውከሶ ኢና ሕጂ። ሕራይ፣ ሕራይ፣ ዘማም ዓዲ። ዕግበት ስኢነ ኣለኹ። እዛ ናይ መቃብር ኣይተመለሰትን፣ ኣነ ኣይፈለጥኩዋን። መቃብርሲ እንታይ ዝገብር? ኢልካ ሓደ ኣበሃህላ እኮ እዩ ዘማም ዓዲ። ለሎ ሕጂ ፈቲንካ ኢኻ ተዳሓው መቃብር ኬድካ? ፈቲናዮ። ኣብ መቃብር ኬድካ? ፈቲናዮ። ምሸት ዋላ ቀትሪ፣ ቀትሪ? ቀትሪ። ኦ፣ ምሸት፣ ምሸት ደኣ ኣስሓቦ፣ ኣስሓቦ እንዲኹን ቀትሪ። ቀትሪ። ዋዕ። እንታይ ይባል እዩ? ዋጣ ኣለዉ ናብቲ ጉጅለና ገለሲ ይፍትና። ኣታ እዛ መቃብር ኬድካ ትፍተን እያ። ተላ ኢኻ ገለ ምሽ ከምኡ ኣሎ በሃል ትፈልጡ ኢኹም። ሓቀይ ከምኡ ኢኻ ሰሚዖም ትኾኑ ኢኹም፣ ተዘይተጋግየ። ሓቀይ ዶ ተስፋይ? ከምኡ ይበሃል ዶ ሓቀይ? እብልዋ። ሕጂ ዝተፈላለየ ታእሽ ሓበሬታ ብሂል ገለ ይምሰለልካ ገለ ምሽ ኣሎ ከምኡ። ሕጂ ኣብ መቓብር ኣብቲ ጥቕኡ ጽግዕ ኢለ ሓርሒረያ ግን ሕጢጥ ሕጢጥ ኢላ ምስኡ ኣፍርሐኻ ኣሎ። ሓቀይ ዶ? እወ፣ ግን ምሽ ምፍራህ ደይኮነስ ተፈቲና ባይ ዘ ወይ ኣይኮነትን። ግን ሕጂ እንታይ እዩ መወዳእታ፣ ኣብ መወዳእታ ሲ መሳርሒ ከምዚ ሙዚቃ ብልምምድ። ብልምምድ፣ ቀጻሊ ልምምድ፣ እቶም ድምፅታት ኣለሊኻ እዩ እምበር፣ ኣነ እኮ በቋራጭ እንዲ ሓሲብ መቓብር ኣይትኸውን እያ። ሕጂ ዋጣ ከባድ እያ፣ ክትክእላ ዋላ ከባድ እያ። ተስፋይ ንህለካ ኣሎ፣ ከምዛ ደሓር ፍልይ ዝበለ እዩ፣ ዋላ ምስ ክራር ገለ ምሽ ምትሓዝ ኣለዎ ገለ ይበሃል እዩ። የብሉ፣ ጠቕላላ የብሉ። ኣነ ከም ዝረኣኹ ኣበይ እያ በቃ። ኣበይ ሕጂ እንታይ ኮይነ በቃ ተጸጊዕኻ ከም ሰብካ እንዳሰማዕኻ ምስትምቓር። ደጊምና ንኩሉ ተኸታታላይ ህድሞና ነባሪት ኣብ መላእ ዓለም ኮይኑ ነዚ መደብ እዚ ኣብ ምክትታል ዝርከብ ዘሎ ኮታ ብሓፈሻ ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃን ከምኡ ድማ ንጅግና ሓይልታት ምክልኻልና ርሑስ ሓድሽ ዓመት ርሑስ በዓል ልደት ይግበረልና። ምስዚ ኣዝዩ ምቁር ዝኾነ ዕላል ኢና ንዕዘብ ዘለና። እስኪ እዛ ዋጣስ ንኹልና ከተዛርበና ጸኒሓ። ማዕረ ክንድዚ ከባድ ምዃና ኣነ መዓስ ኣስተብሂለ ተስፋይ ፈቲነ ኣብያትኒ ምስ በለስ ኣሃ ኣዝያ ከባድ እያ ማለት እዩ ንክትላመዳ ኢልና። ስለዚ ኣባዲ እዛ ምስጢራዊት ዝኾነት ባህላዊት ንብረትና ክንደይ ግዜ ወሲዳትልካ ንክትመልካ? እሳ ሓቂፋቶ ዘላ ምስጢራት ከ ከመይ እዩ? ወዲ ክንደይ ዓመት ከለኻ ክኢልካያ? እንታይ ፍሉይ ክትገልጸልና ትኽእል ብዛዕባ ዋጣ? ዋ፣ መጀመርያ ነዚ ክቡር ሓውና ቴድሮስ ንሳክስፎን ልክዕ ከም ድላይ ዝጠዋውያ ነዛ ጭራ ዋጣ እዚኣ ልዕሊ ዓቕሙ ልዕሊ ሳክስፎን ገይሩ ብምናቑ ነመስግን። የቀንየልና፣ ክብረት ይሃበልና። ክብረት ይሃበልና። እዚ ጭራ ዋጣ እዚ ከዓኒ ክራር እንዳኸኣሉ ሳክስፎን እንዳኸኣሉ ክለምድዋ ስለ ደልዩ እሳ ከዓ እታ ኣበይ ማላ ሓደ እያ ሓዚ ወይ ንጭራ ዋጣ ሃብዎ ዕንቅፋት ትኾንዎ ኣለኹም። ኩሉ ስራሕ ከዓ እትዎ ኣይደለየትን። ባዕላ እያ፣ ባዕላ እያ ትኣቢ ዘላ። ኩሉ እንድሕር ጭራ ዋጣ ኣምፁልና ኢሎሞም እቶም ሰብ መርዓ ኣነ ኣለኹ፣ ሳክስፎን እንተኢሎም ኣነ ኣለኹ። ተስፋይ እውን ሰሪሑ ኣሎ ብገዝኡ ኣላ፣ እታ ኣብያት ተቕቢፃ እያ። ዋላ መቓብር ከይዳ ኣብያት እያ። ቴድሮስ እውን ከም ዝብለ እዩ። ሕጂ ስለምንታይ ንዓና ከስርሑና ስለ ደለዩ ኣብያቶም ኣላ ትኢዶም። እዚ ኣብያቶም ኣላ ትኢዶም። እዚ ተረዲኻኒ? ቤላ፣ ቤላ። ካልኣይ ደረጃ ከዓኒ ጭራ ዋጣ ኣነ ካሊእ እዩ ነይሩ ስርሐይ። እዚኣ ናይ ኣቦ ኤልያስ መስመር እያ። ሰብኣይ ጓሎም እያ። ኣነ ነቦ ኤልያስ መስመር ፈልጥ፣ ቴድሮስ ፈልጥ እዩ። ዋ፣ ዋ፣ ዋ። ይፈልጥ እዩ እሱ ቴድሮስ። ኣነ ኣብ ገለ ቦታ ምስ ነበርኩ ምስ መጻኹ ጓሎም ምስ ተመርዓኹ እሶም ምስ ሞቱ ኣይትሙቱና ኣብ ኣርማድዮ 30 ዝኾና ነይረን። ጥሪት ኣየጥረዩን። ጭራ ዋጣ መዓት ነይረን ኣብቲ ገዛ። እዋይ፣ ነናትካ ኢኻ ተጥሪ። ሓንቲ የውፅእ ተኣብየኒ፣ ሓንቲ የውፅእ ተኣብየኒ። ብሓንቲ ደርፊ ሓንቲ ለይቲ ሓድር ከማ እንዳበልኩ፣ ከማ እንዳበልኩ ናቶም እንተኣሽሙ ገይረ ኣብ 91 ዓመተ ምህረት እየ ጀሚረያ ማለት እዩ። ቅድሚኡ ከምዚ ሓንቲ ሓንቲ ደርፊ ናይ ጓሶት ነብል ነይርና። ደሓር ግን ኣብ ኣርማድዮ፣ ዋ፣ እንታይ ደኣ ክንገብረን እዚአን? ንሓራጅ ንጭረታ ዶ ክንወስደን? ንገለ ዶ ክንወስደን? ንገለ ኢልና እሞ በብሓደ ሓደ እንዳውፃኹ፣ እንዳውፃኹ ለሚደ ኣብዚ በፂሐ ኣለኹ ማለት እዩ። ክንደይና ኣይኮነን፣ በዓል ቴድሮስ ከምዚ ግበሩ፣ ከምዚ ግበሩ እንዳበሉ፣ እንዳመዓዱ፣ እንዳመዓዓዱ ኣብዚ ብፂሖምና ኣለዉ ማለት ምስቲ ክእለቶም፣ ገበታ ክእለቶም። ዝገርመካ ኒሜሪ ኣባዲ እዚኣ ዋጣ ምስ ወዶም ቦይ ኢልያስ መስመር፣ ሮቤል፣ ቢንያም፣ ምስ ቢንያም ነዕልል ኢና ብዛዕባ ቦይ ኢልያስ መስመርሲ ከምዚ ነይሩ ንኣሽቱ ቆልዑ ከለና ገለ ይብለኒ እዩ። ኣጋጣሚ ግን ዝገርመካ እዛ ዋጣ እዚኣ ናቶም ምዃና ሕጂ እየ ንመጀመርታ ክስታይ እቲ ክስታይ እንታይ እዩ ሕጂ? ታሪኻዊት ንብረት ኢኻ ሒዝካ እቲ መቓነዩ ዘሎ ቀይርኩምላ ኢኹም እምበር ኖርማል ዕንጨይቲ እዩ ነይሩ። ምኽንያቱ ጥወ እዩ ነይሩ። ሽዑ እንታይ ይዝክር ኣነ ሆርን ምሻላ እዛ ናይ ኣዋጅ ገለ ዝብሉላ ኣብዚኣ ክስታይ እታ ማይክሮፎን፣ እዋ። ማይክሮፎን ሆርን ንእሽተይ ብባተሪ ዝሰርሕ፣ እዋ። እሳ ኣብቲኣ እያ ኣብቲኣ ወይ ኣብ ላዕሊ ወይ ኣብ ታሕቲ እያ ትጽጋዕ። ፕላስተር ገይሮም ድዮም ክስታይ ገብርዋ። እታ ጭራዋጦም ብሕቆኦም እያ ትጥወ። ታቦት ናይ ቅዱስ ሚካኤል ክመርሑ ከለዉ ኣቦ ኤልያስ መስመር ስለ ዘርከብኩሎም ንእሽተይ ቆልዓ ኮይነ ኣዝየ ንእሽተይ ህፃን ነይረ ስለ ዘርከብኩሎም እየ። ብጣዕሚ ዋላ ሕጂ ምስሎም ይፈልጦ እየ። ኣብኡ ከለኹ ይሰኣሉኒ እዮም። እቲ ግዜ እቲ ቦታ ኣብ ሻኻ ዝበሃል ናይ ዛውል ጎልጎል እዮም ዝፃወቱ ጓይላ። ከበሮ ፍሉይ ኣተሃራርማ ከበሮ እዩ ዘለዎ። ክኢላታት ከበሮ መፁ። ስኢልካ በቢኢድካ ኣይተልዕልን ኢኻ። ሕጂ ንዓዲ ከልከልቲ ተኢሎም፣ ዓዲ ከልከልቲ ጓይላ ምስ ኣውፁ፣ ሕጂ ንተማጅላ ይብሉ፣ ሕጂ ንዓዲ ሰልዳይት ይብሉ፣ ሕጂ ባዕሎም እዮም ኣቦ ኤልያስ መስመር። እቲ ወይስ ኣባ እቲ ጓይላ፣ ኣባ ኣቦ ጓይላ? ጓይላ። ኣቦ ኤልያስ ከዓኒ ዋጣ እዮም ዝሃርሙ። ኤልያስ ንሸሓኒ እስኻ ዶ መሲልኒ ዝብል ደርፊ ካብ ንኣሽቱና ንሰምዖ ነርና። ሕጂ ምስ ጠለምዎም ኣቦ ኤልያስ ነቶም ዓዲ ሲ፣ ነዞም ገለ ጽልማ ዓዲ ምስ ጠለምዎም ሲ፣ ዓዲ ባሮ ዝበሃል ምስ ከዱ፣ ሕጂ እቶም ዓዲ ዝተጠለሙ እንታይ ኢሎም? ኤልያስ ስኒ ጭዃሮ በዃርያ ዓዲ ባሮ። ክመፅኦም ኣይከኣሉን ሻዕ። ንዓመታ ምስ ከድዎም ሽዑ ንዓመታ ይቕረ ሓቲቶም ምስ ከድዎም፣ ኤልያስ ስኒ ሸሓነ እስኻ ዶ መሲልኒ ኻ ኢሎም ኣቦ ኤልያስ ኣብቲ ዓዲ። ወይ ስኒ ጭዃሮ ተቐይሩ ማለት እዩ። ጽቡቕ፣ ጽቡቕ። ክንቅጽል ኢና። እስከ ቀጽላ እሞ ኣባድ፣ ድሓር ብዛዕባ ኣቦ ኤልያስ እንታይ ክትዕለና ኢኻ? እዎ። ስለዚ ካብኦም ወሪሰ ገዝመይ ማለት እዩ። እዚአን ኣብተን ጭራዋጣ ባርኔጣ እውን ነይሩ ብዙሕ። ኳቦት እውን ነይሩ ብዙሕ ናቶም። እቲ ኳቦት መድኡ ስለ ዝወደቐ ክንገብሮ ኣይከኣልናን። ጫማ እውን ጻዕዳ ጫማ ነይሩ። ክልተ ሳንዱቕ ዝኸውን ናቶም። ክልተ ሳንዱቕ። ጻዕዳ እዩ ክዳኖም፣ ኩሉ ሻዕ ጻዕዳ እዩ ቆቢዖም። ኣቦ ኤልያስ ግን ጣዕዋኻ ይግዘሙ ነይሮም እዮም። ክፃወቱ ከለዉ ኣብ መርዓታት ተዓዲሞም ክኸዱ ከለዉ፣ ጣዕዋ ዝተዋህቡ ኣብ ብዙሕ ዓድታት መርዓ ክፃወቱ ከለዉ ጣዕዋ ይወሃቡ ነይሮም እዮም። እዚ እውን ዝክር ማሰ እወ፣ ሽልማት። ዋላ ከም ሽልማት፣ እወ፣ ማሰ ክብሉ ድዮም፣ ጽቡቅ ጓይላ ክፃወቱ ከለዉ ጣዕዋ ሂበካ ኣለኹ፣ ምራኽ ሂበካ ኣለኹ፣ ላም ሂበካ ኣለኹ፣ ምስ ጓላ፣ ምስ ምራኻ ይበሃሉ ነይሮም እዮም። ተረዲኻን? ሽዑ ክቡር እዩ ጣዕዋ ገዝሚ ማለት እዩ፣ ዓቢ ገዝሚ እዩ። እዚ እውን ኣለዎም ታሪኽ። ኣዝዮም ሓያል ክኢላ ዋጢስታ እዮም ነይሮም ማለት እዩ። ክሳብ ክንድዚ ክግዘሙ ዝኽእሉ ሲ ብቕዓቶም ሲ መስተንክር እዩ። ፍሉጣት ዝነበሩ ኣብቲ ግዜ እቲ እኮ ኣቦ ያሕያ ዝበሃልን ኢልያስ መስመር ነዮም። ምናልባት ተዘይተጋግየ ኣበራ በየነ እውን ደርፊ ንዕኦም መዘከርታ ኢሉ ገይሩሎም ኣሎ። ስእሎም ጠቂዑ ገለ ሓንቲ ክሊፕ ገይሩሎም ኣሎ። ናብ ኣባዲ ክንምለስ ኢና። የቐንየልና ቴዲ ሓወይ። ጽቡቕ ብቐረባ ትፈልጦም ስለ ዝጸናሕካ እቲ መብርሂታት እንዳተማላለአ ክኸይድ ከሎ ኣዝዩ ዘሐጉስ እዩ። ናትካ ተዘክሮ ከኣ ስለ ዘለካ ብጣዕሚ ጽቡቕ። ኣባዲ እስከ ምልስ ከብለካ እየ። ኣቦ ኢልያስ መስመር ብዛዕባ ናቶም ዝነበረ ብቕዓትን ኣብ መበል ክንደይ ዕድሚኦም እዮም ካብዛ ዓለም ተፈልዮም? መዓስ ዓመተ ምህረት ከ ነይሩ? ኣቦ ኢልያስ መስመር፣ ኣቦ ኢልያስ መስመር ኣብ 1996፣ ሓሙሽተን እዮም ሞይቶም። ንሕጂ 95 ክሳብ ዕለተ ሞቶም ስራሕ ኣያቋረጹን። ንኣብነት እዚኦም ድባርባ ቤተክርስትያን ገዛ ላምዛ ዝበሃሉ ከመርቑ ከለዉ ተጸሊእዎም ስለ ዝነበረ መጺኦም ኣብቲ ገዛ ንክንድዚ ዓመት ጭራዋጣ ዝሃረምካሉ ዓዲ ይምረቕ ኣሎ ቤተክርስትያን ኢሎሞም። ብምልኦም እቶም ደቂ ዓዲ ኮሚቴ መጺኦም ማለት እዩ። እሞ ኣነ ኣይክእልን እየ፣ ሓይሜ እየ ኣነ፣ ኣይክእልን እየ። እቶም ዓዲ ብምልኦም ኣብቲ ገዛ ኡይ ኢሎም በኽዮም። ሽዑ መኪና ገይሮም ክነዝረካ፣ ዋላ ሕመም መኪና ጌርካ ክዘሮ ነቲ ቤተክርስትያን ኢሎም ክሳብ እዚ ከምዚ ነይሩ ወሲዶም ቤተክርስትያኖም ኣመሪቖም ኣዚሮም ዘምፅዎም ክሳብ ክንድዚ ነይሩ ማለት እዩ። ንሕና ድማ እዋእ ኣብቲ ገዝሚ ውሑድ እዩ ነይሩ እቲ ክምርዖ ከለኹ ገዝሚ። እተን ዋጣ ግን ክሒሰና ንፍቲ ርማድዮ ጸኒሐን። እተን ጭራ ዋጣ ክሒሰናኒ እየን። ደቅና ኣዕቢና ኣለን ኢና፣ ወሊድና ኢና። ዮርዳኖስ ኤልያስ መስመር ትበሃል ጓሎም። እቲ ገዝሚ እዛ ሽዑ ኮርየ ነይረ እምበር፣ ድሓርስ ተኻሒሰ። ኣርባዕተ ሓሙሽተ ዝኾነ ዋጣ። ካልኣይ ገዝሚ ዝበሃል ምሽ ኣሎ፣ ሸሓነ፣ ሓንቲ ናይ ቡን ምስ ኣቑሑታ ገለ ዝበሃል። ስፒከሪ፣ በራድ፣ ዳርጋ 10 ዋጣ ዝኾና ጸኒሐን፣ ጭራ ዋጣ ማለት፣ ጭራ ዋጣ እያ ትበሃል፣ እታ ዋጣ ጭራ ዋጣ እያ ትበሃል። ጸኒሐናኒ ንዝተናውሐ ግዜ ድማ ይጠቕማኒ ኣለዋ ማለት እዩ። ስለዚ ከምቲ ናቶም ኣይከኣልናን፣ ግን በቲ ናቶም ኣሰር፣ በቲ ናቶም ሽም እንዳኸድና ኸዓ ንበልዕ ንሰቲ ኣለና። እቲ ባህልኻ ይዕቀብ ኣሎ። ባህልኻ ይዕቀብ ኣሎ። ንህድሞና ሚድያ ኸዓ ህድሞና ነባሪ። ነመስግን። ኣብዚ ምብቃዕኩም ከዓ ነመስግነኩም። ዋ፣ ይግባእኒ። እዚ ኸማን ፈሊጥ። ንድሕሪ ሕጂ እውን ከይትጋደፉና ንምነ። እወ። ሜሪ ሓወይ፣ ምናልባት በቲ ኣነ ኸዓ ኣርኪበሎም ኣበይ ኢለ ትፈልጦም እየ። እቲ ከባቢ እዩ። ሕጂ ናይቲ ቦታ ኣይኮንኩን። ጽቡቕ እንዲ ገሊጾም እዮም። ኣብዚ ከባቢ እውን ቀሊል ሰብ ኣይኮነ። ኣብዚ ከባቢ እውን ቦታ ነይርዎም እዩ። ማለት ፍሉጥ እዮም ኣብ ኣስመራ፣ ኣብዚ ከባቢ። ምናልባት በታ ዓዲ ተኣሽሙ እንዳኾነ ብዙሕ ከድዎ ስለ ዝነበሩ እምበር፣ ኣብዚ ከባቢታት ዋላ ኣስመራ ዋላ ኣብዚ ከባቢ እውን ዓቢ ሽም ዝነበሮም ኣቦ ባህሊ እዮም። ከም ዝበሎም ሕጂ ብኒ ኣነ ዋላ ዝመልክዖም ገለ ይረኣየኒ። እቲ ነብሶም ከማን ከም ዕድመም ኣይኮነን ነይሩ። ጽቡቕ እዩ ነይሩ። ሓቀይ ሜሪ? ጽቡቕ እዩ ነይሩ ነብሶም። ክወርዱ ገለ ገለ ስሪኦም ነይረ። ሰሙን ሰሙን ጮማ እንዲ ዝሕረድ ኣብቲ ገዛ። እዋ። ሰሙን ሰሙን እዋ። ጮማ። ሕጂ እንታይ ክብል እየ? ገሊጾም እንዲዮም። ኣነ ኸኣ በዚ ናይዚ ኸኣ ኣብ ኣስመራ ድዩ ኣብዚ ከባቢ ኸኣ ዓቢ ሽም እዩ ነይርዎም። ኣቦ ባህሊ እዮም። መንግስተ ሰማይ የዋርሶም። ቦረኒካ ኸኣ ወሲዳ ነይራ ጭራዋጣ ሃቡ ንኽለማመድ ኢላ ወጻኢ ምስ ኣበየታ ኸኣ ናብ ኣርማዴና መሊሳታ እያ። ወሲዳ። ቦረኒካ ወሲዳ ኣብ ዓለም ዜራ ነይራ ዝክር ተኾንካ ቴድሮስ። ምስ ኣቕበጸታ ዋላ ኣብ መቓብር ድዩ ብገለ ኩሉ ኣረኪባትና እያ ብረትና። ኣረኪባትና እያ። ብረት ኣረኪባ። ሓደ ጣቓ ሙሉእ ጻዕዳ ክዳን ኣምጺኣ ንኣብነት እሱ። ካብ ወጻኢ ክትመጽእ ከላ ጣቓ ምሻሎ ጣቓ ዝበሃል ጻዕዳ ክዳን፣ ክዳን ሓበሻ ብሙሉእ ኣምጺኣትሎም። ገሊኡ ቀዳዲድና ንሕና ኣርኪብናሉ፣ ገሊኡ ኸኣ እሶም ተኸዲኖሞ ማለት እዩ። ወሪስና። ሕጂ ኣባደ እንዳተጻወቱ ከለዉ ትኸይድ ዶ ነይርካ ምስኦም? ኣይከይድን። ጓሎም ዘይወሰድኩ ሽዑ። ሽዑ ይወሰድካ ነይርካ? ወሰድኩ። ጓሎም ዋርታ ምስ ወሰደ እዩ። ደሓር ክስታይ ኮይኑ። እሱ እዩ። ዋ፣ ጽቡቕ። ግን ንሶም በቃ ኣብ ሓደ ዓዲ ይብልኹምሲ፣ ጠሊሞም ኣብ ሓደ ዓድስ ኣይከድዎምን። እወ፣ መርዓ ድዩ ነይሩ? መጺኦምስ መርዓ ተታሒዘ ምስ በልዎምስ፣ ነታ ዝተታሕዘት ዓዲ ሓደ ከይዱ ብጽልማስ የእዊ ለይቲ። ኡ ኢሉ ለይቲ። ነቲ በዓል መርዓ እንዲ ከሰንብዶ። እወ። ኣታ መን ደኣ ሞይቱ፣ መን ደኣ ሞይቱ ኢሉ ቁልሕልሕ ተበለ። ኢልያስ መስመር ስለ ዝዓረፈ እቲ በዓል መርዓ ከይሕጎስ። ቀብሪ ነስመራ ብኸምዚ ኢሉ እው ይበሃል ቀደም እወ። እቲ መርዓ ኣነ ተታሒዘ ስለ ዝበልዎስ ነቲ መርዓ ዝቐደሞ ከሕርቕ ክብል። ኢልያስ መስመር ስለ ዝዓረፈ ቀብሪ ኣብታ ድሮ መርዓ እኮ እዩ ዘሎ። እሞ መርዓይ ደኣ እቲ ሰብኣይክ። መርዓይክ። ማዕረ ከምዚ ማዕረ ሰብኣይ ኣብታ ዓዲ። እቲ ህቡብነቶም እባ ርኣ ሕጂ ክሳብ ክንድዚ ዓድታት ክባእሳሎም። እስከ ኣባዲ ብጣዕሚ ጽቡቕ። ናይ መርዑ ጥራይ፣ መርዓይከ? እዋ። ከሰንብዶ ግን የሰንብደካ ኢኻ ማለት ሓደ ክኢላ ሰብ ዓዲመ ውራየይ ከጸብቐ እንዳበልካ ከለኻስ ዓሪፉ ኣሎ ዝብል መርድእ ክትሰምዕ ከለኻ ማዕረ ክንደይ ፍቕሪ ነይርዎ እቲ ሕብረተሰብ ኣዝዩ ዘገርም እዩ ብሓቂ። እዋ፣ ኣብኣ ከለኹ፣ ከይወጻና ከለና ካብዚኣ፣ ብኣልቡም ብኣውድዮ ዝተሰርሐ ስራሓት ኣለዎም ዶ? ኣነ ስለ ዘይፈለጥክዎም። ይቕሬታ። ሕጂ ናይዚ ጓይላታት ዝተሰባበረ ገለ እዩ ዘሎ። ኣብ ቤት ሙዚቃ ሳሊና እዩ መብዛሕትኡ ዝርከብ። ኣራይ፣ ጽቡቕ እዋን፣ ምሽ ንመወከሲ ኢለ እንዴ? እንዳቦይ መን ኢኻ ትብሎ? እንዳቦይ ግደይ ድዩ? እዎ። ቤት ሙዚቃ ምሻ ኣላ እዚኣ? እዎ። ኣቦይ ግደ። እዎ። ኣበይ ከባቢ እያ ቴዲ ሓወይ? ካቴድራል ካፈ። እዎ፣ እታ ማእከል። ብራቮ፣ ኣስመራ ቲቪ ማእከል። እዎ። ካብኡ፣ ኣብኡ እውን ኣሎ ናቶም። ዋላ። ካብ ናይ ቀደም ጽቡቕ። ደርፍታት ምኽንያቱ ሰሙን ኣሎ። ጽቡቕ። ነግረ መገድናስ ተኸታታላይና፣ ንዕኦም ዝፈልጦም ብዕድመ ዓቢ ብዛዕባ ባህሊ እውን ከጽንዕ ዝደሊ ሰብ እንድሕር ኣሎስ፣ እቲ ሓበሬታ ክንህቦ ኢለ እየ። ኣስመራ ቲቪ ማእከል፣ ፊት ካቴድራል። ወይስ በታ ፊት ካቴድራል ኣላ፣ ኣስመራ ቲቪ ማእከል። ፈሊጠ ኣለኹ። ጽቡቕ። በል ኣባዲ ሓወይ፣ ኣብኣ ከለና ኣልግብ ኣቢልና፣ ካብተን ትዝክረን ናይ ኣቦይ መስመር ገለ ደርፊ ደኣ ደይተስምዓና። ኣብዚሕናልካ እንዲና ርድኣና እንዲ፣ ምስዛ ዕላል ናብኣ ከለና ቅድሚ ምስጋርና። ዋጥኦም እያ ኸኣ። እዚኣ እታ ቀንዲ ዋጥኦም ናቶም እያ። እዚኣ፣ እወ፣ እታ ማእኸለይቲ ደኣ ከይትኸውን ብዙሓት እንድየን። ብዙሓት እየን። 30 እንድየን። ማእከለይቲ። 30 እኮ እየን። ሕሳስ ልደ እያ። ሕሳስ ልደ እያ እዚኣ። ፖ! እዋይ፣ እዛ ዓርከይ፣ እዚ ቅርሲ። እንኳዕ ሓጎስ ኮነ፣ ፌስታ ኮነ፣ ፌስታ ኮነ። ኣብዚ ዓዲ እንታይ ምስ ተሳነ፣ ቴድሮስ ዋይ ትሰምዕ ደለኻ ወ? ቴድሮስ ሓወይ ትሰምዕ ደለኻ? ከምዚ ንዓመታ ምስ ስድራኻ ናይ ፈላሊኻ። ክላሽ ሸልመና ደላሊኻ። መዝማሪ ዶ ከይመሪእኻ ይበሃል ነይሩ ወይ? ኣጆኻ በለና ዝቐደመ ንማይ እኳ መራሒኡ ግመ። ቴድሮስ ወይ ናታ ዘይናሰይ። ጎባይ ነዊቱ ዝነገሰ፣ ጎባይ ነዊቱ። ዲደደይ፣ ዲደደይ። ከምቶም ናይ ቤላስ እኳ ክንደይ ከይንኽእሎ። ሽኩል ዓለም ኣይበልካ ተሎ። ወዮ ተስፋይ ንርአ ክምለሶ፣ ወዲቑ ዝተስእ ከም ኩዕሶ፣ ከም ከኒና ጥልያን ፈውሲ ዓሶ። ከም ከኒና ጥልያን ፈውሲ ዓሶ፣ ዝሓዝካዮ ባዕልኻ ጨርሶ። ዲደ፣ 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 ወዮ ኣሮን ሓወይ ዘይብለካ መን ይበል። ባሊባላ ዓንዲ ማእከል ናይ ኩሉ ቃቤላ ደይትኣክል ንስኻ ዘይብላ፣ ኣየጥፍኻ ኣሮነይ ዘይብላ ወ። ኣየጥፍኻ መብራት ኩልና። ኣቦ ሰዶ ዝፈቱ ቆለኻ በየን ከይሓልፍ ጸላኢኻ ቴድሮስ ዋይና ተሃለኽለኻ ሽላ ሰማይ ተቐደም በረኻ። ናይ ቤልያስ እዩ ዝግጥም እዚ። ኣይትኳሓልለይ ሓረስታየ በርበርለይ። ኣይትኳሓልለይ ንዛውልየ ንዛውልየ። ላለየ ላለይ ላለይ። ኳይልያስ መስመር ኣበለ እምበር። ኳይልያስ መስመር ኣበለ እምበር። ዘይመውት ዘሎ ዘይቕበር። ኳይልያስ መስመር ኣበለ እምበር። ኣይትኳሓልለይ ሓረስታየ በርበርለይ። ኣይትኳሓልለይ ክሓርስ እየ በርበርለይ። ላለየ ላለይ ላለይ ላለየ ላለየ ላለየ። ስዕስዕን ወደበይ ሕማየይ። ስዕስዕን ወደበይ ሕማየይ። ቆልዓ ዓዲ ገዳስዮማየ። ስለለይ ከምዛ ዓባይ ዓየይ። ሰልካ ክበልዓካ እየ። ላለየ ላለይ። ለኳሓልለይ ሓርስ እየ። ኦፍ። ኢለይ፣ ኢለይ፣ ኢለይ። ኢለይ፣ ኢለይ፣ ኢለይ። ሄለን ዋይ። ወይ ዘረይቲ። ኣየ ስዋ ወዳጀ መኽባዕቲ። ኣየ ጸብሒ ወዳጀ ሰራሕቲ። ንዓኺ ድየን ዝብላኺ ሰበይቲ ወይ። ከም ደብተራ መሃሪት ኣንስቲ፣ ከም ኣደኻ ተብልዕ ዝትሰቲ። ከም ኣደኻ ተብልዕ ተስቲ፣ ዘይትሓሚ ኩኒ ዘይትሞቲ። ምሳሕ ንጉስ ድራር ደጀዝማቲ፣ ከም ደብተራ መሃሪት ኣንስቲ። ኢለለይ፣ ኢለለይ። ኢለለይ፣ ኢለለይ። ሄለን ዋይ ወይዘሮ ወለንሳ፣ ነዋሕ ክሳድ እንዲኽን ከም ብርለ ድግሳ። ነዋሕ ክሳድ ከም ብርለ ድግሳ፣ ብኣኽን ዝቐና ማይ ጥነሳ። ከም ማርያማት ሓዳጊት ኣበሳ። ከም ማርያማት ሓዳጊት ኣበሳ፣ ብኣኽን ዝቐና ማይ ጥነሳ ወይ። ኣረን ዋይ። ትሰምዕ ደለኻ? እስኪ ምስ ወይዘሮ ሄለን ኣይፈላሊኻ ወይ። እስኪ ምስ ምሕረት ኣበይን ኣይፈላሊኻ። ጸዋ ይበል መሬት ዓደቦኻ፣ ካብዚኣ ጥዕምከ እንታይ ደሊኻ? ኣቦ ሰዶ ዝፈቱ ቆለኻ። ኣቦ ሰዶ ዝፈቱ ቆለኻ፣ በየን ከይሓልፍ ጸላኢኻ ወ ቴድሮስ ዋይ ከሎ ናብ ጎንኻ። ምሕረት ኣበይ ከሎ ናብ ጎንኻ። ይሓልኻ ኣምላኽ ፈጣሪኻ። ካብዚኣ ጥዕምከ እንታይ ደሊኻ ወይ? ሎማዓንቲ ኣሳቢራ ክትቅለካ ኢና ማለት እያ። ኢደይ፣ ኢደይ። ኣይትኮርመን ኣይትመሰል ድኻ ወይ ሃቦ ሰዶ ዝፈቱ ቆለኻ። ወዮ ምሕረት ኣበይ ክምለሶ፣ ሰጉዶም ሰጉዶም ከም ሓየማ ጠውዩ ዝመኽዶም። ከም ዳጉሻ ዓጺዱ ዘኺዶም። ተጉረስ ዋይ ዳታ ምሕረት ኣበይ ሰጉዶም ሰጉዶም። ተዓበየ ዝኸበደ ክበዶም። ከም ዓልካ ምሕሬ ኣይናሰ። ሰጊ ሰላም ከም እንዳ ስላሴ ኣባይ ረኽባ ምሳኻ ተባእሰ። ኣጥዕመይ ዋሬ ርሑስ ኣውደ ዓመት እናበልክ ዝኒ። ላለይ፣ ላለይ፣ ኣለ ሰቡ ጓለ ብርሃይ፣ ቅድሒ ጥራይ ጽምቑለይ ስዋይ፣ ቅድሒ ጥራይ ጽምቑለይ ስዋይ፣ ኣበኸ ዓዲ ዃላ፣ ኣጥዕመይ ዋሬ ሰላም ኣይራኸስ እናበልክ ዝኒ። በዓልቲ ቡን ማለት እዩ። በዓልቲ ቡን። የቐንየልና፣ ክብረት ይሃበልና፣ የቐንየልና፣ የቐንየልና። ከመይ ኢለ ሰሲዐ? ኣታ ኣነ ከመይ ኢለ ሰሲዐ? ህድሞና ነባሪት፣ ህድሞና ነባሪት። ከይበልኩ ደምሴ። ህድሞና ትሰምዑ ዘለኹም፣ ህድሞና ነባሪት ትሰምዑ ዘለኹም። ብሓበራና ይፈላሊኹም። ኣብቲ ስቱድዮ ኸኣ ኣይትረስዑና ኢኹም። ስንፍና ዝራእኩም ተመስገን በሉ ኣምላኽ ፈጣሪኹም። ንዓመታ ኣነ ዝኒ ንዓመታ ህድሞና ነባሪት ኣየሰኣነና ወይ ከምዚኣ ንዓመታ ካብ ጎንኹም ኣለና። እሰይ እሰይ ኣብ ዓለም ኣብ ሙሉእ ዘላለኹምና ባዕልና ኸ ካብዚኣ ጥዕምቲ ኣይደሊና ወይ ኣምላኽ ፈጣሪና ይፈላልየና። ህድሞና ነባሪት ከላ ናብ ጎንና ኣብዛ ዓለም እንታይ ከይንስእን ኢና? የቐንየልና፣ የቐንየልና፣ የቐንየልና። ኣብ መላእ ዓለም ትርከቡ ፍቱዋት ተኸታተልትና፣ መደብና ክዓቢ ተኾይኑ ናትኩም ርእይቶ፣ ሃናጺ ነቐፌታ፣ ብዓቢኡ ኸኣ ላይክ፣ ሳብስክራይብ ከምኡ እውን ኮመንት የገድሰና እዩ እሞ ኩሉ ግዜ ሳብስክራይብ ናትኩም ክትገብሩልና ብትሕትና እንዳሓተትና፣ ህድሞና ነባሪት ኩሉ ግዜ ምርጫኹም ይኹን። ኣባዲ ሓወይ፣ ዕድመን ጥዕናን ሃበልና፣ የቐንየልና፣ ብዘይ ቀልዓለም። ንስኻን ጭራ ዋጣኻን ንበሩልና። ታሪኽ፣ ባህሊ፣ ናብቶም ንኣሽቱ ንሱ ከዓ ዕድመን ጥዕናን ሃብኩም። ኣሜን። ብዘይ ቀልዓለም። እሱ ተቐንዲ። ኣዚና ነመስግነካ ናይ ብሓቂ ኣባዲ ሓወይ። እቲ ዝነበረ ናይቶም ዓበይቲ ድምፃውያን ገዳይም ከም ዘለዎ ሒዝካ ተመሓላልፎ ምህላውካ ካብቲ ብሉፅ ነገር እዩ እሞ ዕድመን ጥዕናን ንዓኻ። ካብዚ ዝበልፅ ካልእ ስራሓትን ብመልክዕ ኣልቡምን ሓቲምካ ነቲ ዘሎ ስራሕ ህያው ንክትገብሮ ከዓ በዚ ኣጋጣሚ እዚ ኣጆኻ ኣብ ጎንኻ ኣለና ንኩሉ ነገር። ኣነ ከዓ እንታይ ክብል ደለ ኣሮን መሰለካ? እወ፣ ተስፋ። ኣጋጣሚ እዚ ኣቦ ኤልያስ ንመጀመርታ ሕጂ ከምዚ ምናልባት ኣብ ማስ ሜድያ ገለ ኣነ ይረኣኹን። ከምዚ ኣጋጣሚ ኮይኑ ናይ ኣቦ ኤልያስ ነዕልል ኣለና። ታሪኾም ብመጠኑ ማለት እዩ። እቲ ተዘክሮ፣ እቲ ምዝካር ማለት እዩ። ነዚ ኣቦ ኤልያስ ንክዝከሩ ከምዚ ንክንዕልሎም ዝገበሩ ሓደ እዛ ህድሞና ነባሪት እያ። ናይ ብሓቂ ክትምስገን ዝግባእ እዩ። ወላ ንኩላትና ማለት እዩ። ምናልባት ህድሞና ነባሪት ናይ ኣቦ ኤልያስ ቀሊል ታሪክ ኣይኮነን ዘለዎ። ኣነ ሓደራ ታሪክ ኩሉ ግዜ እንታይ ብዛ ዓድና ዝኾነ ተሰሪሑ ብዙሕ ተኣሽሙ ኮነ እንዳሃሰሰ እዩ ዝኸይድ። ወላ ኣብ ናይ ቃልሲ ምፃእ ናይ ገለስ ብዙሕ ከምቲ ዝድለ ኣይኮነን። ሕጂ እንዳሃሰሰና ኸይድ ኣሎ። እቲ ታሪክ ሲ ከምዚ ዝረኣናዮ ኩሉ ግዜ ወላ ኣብቲ ቃልሲ ዲኻ ብገለስ ከምቲ ዝድለ ኣይስነድን ወይ ኣይፀሓፍን እዩ ኣነ ዝብል። ሕጂ ከም ናይ ኣቦ ኤልያስ ብዙሕ ታሪክ ዘሎ ንኣብነት ክትገልፁ ፀኒሕኩም ብዛዕባ ባህሊ ግለፅ ፀኒሑ በዚ ከባቢ ዝነበሩ ዋላ ብከባቢ ኣስመራ እውን ኣነ በታ ዝፈልጣ ክገልፅ ፀኒሐ። ናይ ኣቦይ ኤልያስ ታሪክ ክሃስስ የብሉን። ኣነ ህድሞና ነባሪት እንታይ እዩ ዝብል እንተተኻኢሉ ሜሪ ብዝሎ ካልኦት ዓበይቲ ሰባት ብዛዕባ ታሪክ ናቶም ከምዚ ሕጂ ንዕሎ ዘለና ብፍሉይ ኣጋጣሚታት ከምኡ ግን ናቶም መዘከሪ ገለ ነገር ተትገብሩ ሲ ከም ርእይቶ ፅቡቕ እብል። ከም ኣጋጣሚ ንዕላል ኣምፂና እያ። ዕላል ኣምፂኻ ኣባዲ ሰብኣይ ጓሎም እዩ። ኣሱ ስለ ዝመፀ ብኸምኡታት እያ ተታሽም መፂና። እዋ፣ ከምኡ ካብ መፀ ግን ብዛዕባ ናቶም ሲ ከምዚ እታ ከምዚ እንደናስ ገለ ነገር ተዝግበር። ፅቡቅ እዩ። ኣቦ ባህሊ እዮም። ሕጂ ናቶም ጥራይ ኣይኮነ፣ ከምኡ ዝኣመሰሉ ብዙሓት እውን ኣለዉ። እንዳፈተሽካ ከምኡ ተዝግበር ዝብል ርእይቶ ኣለኒ። እቲ ከምኡ ዓይነት ምትእኽኻብ ከዓ መሊሱ ንኻልእ ተሓቢኡ ዘሎ ሰብ እዩ መሊሱ ዘውፃልካ። ከምኡ ኢልካ ሰባት ኣጋይሽ ምስ ኣከብካ ድሒርካ ከዓ ኣቦይ ክስቶ ከምዚ ከምዚ ክኢላ እውን ከለዉ ኢልካ ከዓ መሊስካ ካልእ ሰብ ደይተበርበረ ኢኻ። እንታይ ኣለ ኣነ ከዓ ድገርመኒ ስለካ ሕጅስ እዚ ከዓ ሎሚ እንዶ፣ ሎሚ እንዶ ወዲ ዛግራይት ኣቱም ገለ ክተት ክተት ዝብል። እዋ። ወላ ወዲ ገብሩስ ብሓንሳእ ንዕልና ነርና ምስ ወዲ ገብሩ። ኣያ እዩ። ወዲ ዛግራይት ናይ ብሓቂ ዓቢ ሰብ ክኢላ እዋ። እዋ። ከማቶም ዝኣመሰሉ ነይሮም ሕጂ ሪኢኻ ኣለኻ። ከምዚ ዓይነት ተኣሽሙ ከይተገብረ ኣበይ ኣለዉ እሶም? የለውን። የለውን። መዓስ ሓሊፎም? ብዙሓት ኣለዉ። ሃብቲ እዩ። ሓደ ዓቕሚ ዘለዎ ክኢላ ሰብ ኣብዚ እንድሕር ኣምፂኻ ብዙሕ ነገር ኢኻ ካብኡ ትረክብ። ብዙሕ ኢኻ ካብኡ ማለት ብዙሕ ነገር ተፍሪ። ከሎ ሸረት ብሎ ምስ ከደ ግን ኣይትረኽቦን ኢኻ። ሕጂስ ከምታት ዓይነት ተፈትሹ እንታይ ሽመ ዝግበር ፅቡቕ እብል። ከም ርእይቶ፣ ናተይ ርእይቶ እዩ። ፅቡቅ ኣሎ። ፅቡቅ ርእይቶ እዩ። ትኽክል ኣዝዩ ርእይቶ እዩ። ፅቡቅ ዝኾነ ርእይቶ እዩ ዝህበና ዘሎ ተስፋይ። ህድሞና ነባሪት ከዓ በዚ ኣጋጣሚ እዚ ከነረጋግፀልኩም ንደሊ ከዓ ኣብ ጎኒ ናይቶም ኣብ ባህሊ ፀቒጦም ዝሰርሑ ኩሉ ግዜ ከም ዘላ ክትነግረኩም ትደሊ ማለት እዩ። ንዝተበገሰ ሲ ኩሉ ግዜ ህድሞና ነባሪት ኣብ ከምዚ ኣላ ዓይነት ኣብ ጎንኹም። ትገብሮ ነገር ካብ ዝተኻእለና መጠን ኣብ ጎንኹም ንኸውን ማለት እዩ። ፅቡቅ። ፅቡቅ። ያኔልና። እቲ ናይ ባህላዊ ያኔልና። ልክዕ። ፅቡቅ ኣለኻ ተስፋ ሓወይ። ኣብ ርእሲ እዛ ናትካ ኣብኡ ከለኹ ክምልኣልካ፣ ኣብ ናይ ባህሊ ጥራሕ ዘይኮነ ኮታ ኣብ ኩሉ ብሓፈሻ ኣብቲ ምስናድ ታሪኽን ኣብቲ ታሪኽ ምዕቃብን ታሪኽ ምምሕልላፍን ኮታ ኩሉ ኣብ ባህላዊ ይኹን ደኺምና ኢና ዘለና። ሕጂ እዚ ናይ ውሕዳት ዘይኮነን ናይ ኩሉ ኤርትራዊ ዕዮ ገዛ እዩ። እንታይ ንምባል እየ? እቲ ብቐረባ ኣብ ሜድያ ዘሎ ከቃልሕ ዝኽእል ማለት እየ። ኩሉ ክብል ከለኹ፣ ሓበሬታ የድልየካ። ኩስቶ ኩስቶ ከምዚ ዓይነት ክኢላ ኣሎ ኢሉ ዝሕብረካ ተኸታታላይ እዩ መጋቢኻ። ከምዚ ኣብ ኮመንት ዝን ዝን ኣርምዎ ዝብለካስ ንኩስቶን ኩስቶን ከዓ ከምዚ ኣሎ ኢሉስ ሓበሬታ ዝህበካ። ስለዚ ናይ ኩላትና ዕዮ ገዛ ክብል ከለኹ እንታይ ማለት እየ? ህድሞና ነባሪት ብዓቕማ ንእሽተይ ክሰርሕ ከላ፣ ኣነ ብዓቕመይ ንእሽተይ ይሰርሕ፣ ሄሎ ብዓቕማ፣ ኩልና ቴዲ ኣብ ዘለናዮ። እተን ካልኦት ማዕከናት ከዓ ልክዕ ከምኡ። ምክንያቱስ ብሓደ መስመር ጥራሕ ክዝርጋሕ ናትና ታሪክ መወዳእታ የብሉን። ኣብ ኩሉ ማለት እየ፣ ኣብ ባህላዊ ከዓ ፀቒጥና ከዓ ኣብ ባህላዊ። ሕጂ ኣነ እንታይ ክብል ደልየ፣ ምናልባት ከም ካልእ ከይመስል ነዞም ተዓዘብቲ ከም ኣብነት የምፅኦም። ናይ ብኤልያስ ኣጋጣሚ ታእሹ መፅኡ፣ ናይ ወዲ ዛግራይት ኣምፂና እንድሕር ከይድና ናይ ኣቶ ብርሃን ሓፈሻዊ ግን ከም ኣብነት ናቱ መበገሲ እምበር ናይ ብዙሓት እየ ኣነ ወኪለ ዝዛረብ ዘለኹ ማለት ትርኢተይ። ክልተ ስለ ዝጠቐስኩ ብኦም ጥራይ ኣይኮነ ማለት ኣይኮነ። ከምኡ ኣሎ። ብባህላዊ ዓይነት ኣለዎ፣ በዓል ኣቶ ብርሃን ሰጊድ ኣለዉ፣ ብዙሓት ኣለዉ። ዋላ ሓንቲ ኣይረኣና። ኩሉ ዋላ ዝተሰነደ ነገር ክሳብ እወ፣ ሕጂ ሲ ስለምንታይ ከምኡ ዘይከውን? ዋላ ሕጂ ዘሎ እውን ክንስእኖም ኢና ዘበልን ነሲ። ምክንያቱ ብዙሕ መኽሰብ ኢና ንኸስብ። ዋላ ማሰኛታት። እወ፣ እወ። ማሰኛታት ሲ። እወ። ሕጂ ንፉዓት ኣጽናዕቲ ናይ ማሰ መጺኦም ኣለዉ፣ ሕጉሰካ እዩ። ግን ዳርጋ ንገሊኦም ከየርከብዎም እዮም ሓሊፎም እቶም ኣቦታት። ኣዝዮም ክኢላታት ማሰ ሲ ኣብ ዓድና ኣብ ሃገርና ሲ መዳርግቲ ኣልቦ እዩ። በዛ ናይዛ ሕጂ ኩነታት ገይሮም ሲ ማእለያ ዘይብሉ ሓሳብ ይገልጹልካ። ማዕረ ክንደይ እቲ ሓይሊ ሓሳብ ናቶም ሓያል ምዃኑ ብጣዕሚ። በዚ ትግንዘብ። ሕጂ ንእግረ መንገድና ንማሰ ዘጽንዑ ኤርትራውያን ኣሕዋትና ኣለዉ፣ ክተባብዑ ኣለዎም ኣብ ኩሉ። እዛ ናይ ማሰ ትብሎ ዘለኻ ሲ ሳላ ዕድመ ኣቦ ሰለሙን ፀሃየ። ሰለሙን ፀሃየ ባባ ሰለሙን። እወ፣ እሱ ፅዒሩ ፃዒሩ እታ ነገር እታ ሽማ ድሒኑ ማለት መራ ኣብ ከሉ መሃሰሰ ነይሩ። ልክዕ። ናይ ብሓቂ ባራቢሩ ብዙሕ ፅዒሩ ብዙሕ ደኺሙ ላዕልን ታሕትን ኢሉ። ብዘይቀላለም ብኣካል ናብ ፅቡቕ። ቦታ እንዳኸደ እወ፣ ብኣካል፣ እወ፣ ደኺሙሉ እዩ። ፅዒሩሉ። ማሰን መልቀስን ሳለኻ እወ፣ ክልተ መፅሓፍ እየን መስለኒ። ሕጂ ፅዒሩ እዩ ሳልኡ። ከምኡ ዝኣምሰሉ ሰባት ከዓ የድልዩ። ኣብ ዝኾነ ይኹን እንታይ ሽሙ። ኣለዉ። ሰለሙን ብኸምኡ ገይሩ ኣሎ። ሕጂ ናይ በረኸት ቅፅል እዩ። ወዲ በረኻ። እወ። ሓፈሻዊ እንታይ እዩ ሕጂ ኩሉ ከምዚ፣ ማለት እዩ። ማሲ፣ ካብ ሰብ ፈሊጥና ደይኮናስ ሓፈሻዊ ግን ባህሊ፣ ባህሊ እንድሕር ደኣ ዘይስዒብካዮ የዕብየካ እዩ ከኣሱ። የዕብየካ እዩ። ከምዛ ናይ ዋጣ። እንድሕር ዘይስዒብካዮ፣ ኣነ ነዊሕ ተስዕባ፣ ኣትሊስት ሕጂ ምኽኣልኳ ነይረ እንደ፣ ግን ሓፈሻዊ ኣብ መሳርሒ ኹን፣ ኣብ ያታዊ መሳርሒ፣ ኣብ እዚ ናይ ሙዚቃ ጥራይ ዘይኮነ፣ ዋላ ንብረት፣ ኣቑሑት ገዛ፣ ሓፈሻዊ ባህሊ እንድሕር ደይስዒብካዮ የዕብየካ እዩ። ሓንቲ እንታይ ኣላትና ዕላል እስከ ንእሸይ ወስ ክብለኩም፣ ኩሉ ግዜ ባህልኻ እዩ። ሓደ፣ እወ፣ ዋላ ናይ ሓደ ሕብረተሰብ ምዕባለ ባህሊ እዩ፣ መሰረት ባህሊ ገይሩ እዩ። ምዕባለ ናይ ሕብረተሰብ ሲ፣ ንኣብነት ምዕባለ ናይ ቻይና ተልና ባህሎም እዩ። ንሕና ኸዓ ባህልና እንድሕር ዓቂብና ኢና ኣብቲ ዝለዓለ ደረጃ ኸዓ ክንበጽሕ ንኽእል። ሓንቲ ሰበይቲ እየን ኣደይ ቅዱሳን ዝበሃላ ሲ፣ ደገ ኸይደን። ደቀን ወሲዶመን ደገ ኸይደን ሪኦንኦ እቲ መጎጎ የለ፣ መቑሎ የለ፣ ዕሹግ መግቢ ጥራይ እዩ። እቲ መግቢ ሲ ኦርጋኒክ ኣይኮነን። ሪኦንኦ ማሲ ኬድካ ሱፐርማርኬት ተምጽእ፣ ኣብ ሓዊ እቲኻ ትበልዖ፣ ገለመለ ክስታይ ኮይኑ። ሕጂ ኣስመራ ምስ መጻ፣ እዋይ፣ ናይ ሓበሻ ናብራ ኸኣ ክብላ ጀሚረን። ጸሊኦንኦ፣ ጸሊኦንኦ ኣዝሚረን። ሓሪፍ ኮይነን ማለት እዩ። ሕጂ እዚ ከውኒ ዕሹግ መግቢ ጥራይ ይሕሸኒ ካብዛ ሱፐርማርኬት እንዳ ኢለን ነታ መጎጎ ኣምሊቖና። ሕጂ ኩሉ እየን ቀይረን፣ ዋላ ኣዘራርባ ገለ እየን ክቕይራ ገለ። እወ፣ ዘበናውነት እየ ከጥቅዐን ደልዩ። እታ መጎጎ ኣቐሚጠና ኣብ ትሕቲ ዓራት ሓቢኤናኣ። ሕጂ ዕሹግ መግቢ ጥራይ ኢለን ጀሚረን፣ ግን ንግደት ኣትይወን። ንግደት ናይ ገዛውተን ኣትይወን። ኦፋ! ሓበሻ ኸዓ ሕጂ እዘን ክመጻኒ እየን፣ ናይ ሓበሻ ናብራ ኸዓ ገለ መለ ደሓን ንዐን ድኸውን ክገብረለን ኢላ እታ መጎጎ ሰቒለንኣ ከም ብሓድሽ። እንጀራ ክትገብረለን ኣለዋ። ናብራ ሓበሻ ኸዓ ኢለን ከኣ የማርራ ኣለዋ። መጎጎ ክኸስሳ ተደለያ ኣብያተን። ተፈተና ኣብያተን። ኦፋ፣ ብቐደሙ ናይ ሓያ ነገር ኣደይ ምሕረት ጎረቤተን። ዋ፣ ኣብ ሻይ ቅዱሳን፣ እንታይ ደኣ ደሓን ዲኺ ደኣ ዓው ዓው ትብላ ደኣ ደሓን ዲኽን? እገርመኪ እዩ፣ ምሕረተይ። እዛ መጎጎሲ፣ እዘን ክመጻኒ እንዴን እዘን ቤተሰብ ኢለ እንጀራ ክገብረለን ኢለ ተፈተንኳስ፣ ዲስክ ኢረር ኢላትኒ። ዲስክ ኢረር። ዋ፣ እሞ እንታይ ደኣ ጌርክን? ዋ፣ ጉልዒ ወዲ ጉልዒ ገይረ ኸኣ ፈቲነያ፣ ስካን ገይረያ ኸኣ ኣብያትኒ። ዘበናዊ እወ ተቐይሩ እንድዩ። ሕጂ፣ ዋ፣ እሞ ኣማሲ ደኣ እንታይ ክትገብር? ደሓር ስን ካብቲ መደበር ከይደ፣ እስከ ረእይዋ ተበልኮምስ፣ ደሓን ኣደይ ቅዱሳን ኣይትሸገራ፣ ደሓን ፎርማት ክንብላ ኢና ኢሎምኒ ኢላተን እብለኩም። ሕጂ እወ፣ እወ፣ ደይ ባህልኻ ኣይናትካን እዩ። ሕጂ ባህልኻ ኸኣ ክትዕቅቦ ኣለካ በዚ ኣጋጣሚ። ኩሉ መሳርሒ ይኹን፣ ንብረት ናይ ባህሊ ይኹን፣ ኣነባብራኻ ይኹን፣ ህድሞኻ ይኹን፣ ማሲ ምዕባለ ናይ ሕብረተሰብ ባህሊ ክሳብ ዝኾነ፣ ባህሊ ክዕቀብ ክኽእል ኣለዎ። እዚ ኸኣ ናይ ውሑዳት ዘይኮነ፣ ናይ ኩሉ ሕብረተሰብ እዩ ማለት እየ፣ ብናተይ ርእይቶስ። ጽቡቕ ከምኡ ይብል ኣነ። Thank you። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ክቡራትን ክቡራንን ተኸታተልትና፣ ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃን ርሑስ ሓድሽ ዓመት፣ ቅንያት በዓል ልደት፣ ዓመተ ሰላም፣ ራህዋ፣ ብልጽግና፣ ዓመተ ሽሻይ፣ ዓመተ ውጥን ዝወጠንካዮ ብተግባር ኣብ ባይታ ዝትግበረሉ እዋን፣ ከምኡ ድማ ንኩሎም ዝሓመሙ ዝፈወስሉ ወይ ድማ ሓውዮም ንቤቶም ዝምለስሉ፣ ዝገሹ ዝጠርንፈሉ ግዜ፣ ንመላእ ህዝቢ ኤርትራ ድማ ኣብ ዘለዎ ሰላምን ቅሳነትን፣ ኮታ ብሓፈሻ ንዓለምና ድማ ርግኣት የምጻላ እናበልኩ፣ ርሑስ ሓድሽ ዓመት። ህድሞና ነባሪት ብኣዝዩ ብሉጽ ስራሕ ክንመጸኩም ኢና። ኣብ ዘለኹሞ ሰላምን ጥዕናን ንዓኹም። ሰላም ምስ መላእ ስድራ ቤትኩምን ምስ ኩሎም ፈተውትኹምን ምዉቕ ሰላምታ ናባኹም። ደቂ ኤረይ መዓረይ ጀባ። ፍቱዋት ተኸታተልትና፣ ደጊምና ደጋጊምና እንቋዕ ናብዚ ክቡር በዓልና በዓለ ልደት ኣብጽሓና እንዳበልና፣ ከምዚ ንሕና ንዘናግዖ ዘለና፣ ወንና ነውጽኦ ዘለና ናይ ባህሊ ኣዝዩ ምቁር ዝኾነ ዕላላት ንሰምዖ ዘለና፣ ንስኹም እውን ኣብ ዘለኹሞ ትዘናግዑ፣ ትዛነዩ፣ ከምኡ እውን ትስሕቁ፣ ናይ ባህላዊ ነገር ከኣ ብዙሕ ትኸስቡ ክትህልዉ ተስፋ እንዳገበርና፣ ኣሪ ሓወይ ቡና ኣኺላ። ኣኺላ እያ መስለኒ። ስለዚ ቅድም ቡን ከነስትዮም እሞ ነዞም ክቡራት ኣጋይሽና፣ ድሕሪኡ ክንቅጽል ኢና። ጽቡቕ ይህሉ ሓፍተይ፣ ጽቡቕ። ንቁርሲ ክንዕድልካ ኢና። ሕራይ፣ ሕራይ፣ ሕራይ። ሜሪ፣ ሜሪ ቆርሰልና እዩ። ጽቡቕ። መርሓባ። ሮቶ። ማማ ሓወይ። ከመይ ድየ? ክብረት ሃበና። ማማ ነድዕድልካ። ሰርቲፊኬት ኣለኒ፣ ምዕዳል ስኻ ስኻ። ሕራይ በል፣ ሕራይ። ህድሞና ነባሪት የንብረልና፣ ከም ሽማ ይግበረልና። ኣሜን፣ ኣሜን። ዓመት ይግበረልና፣ ርሑስ ልደት ይግበረልና። ኣሜን። ኣረ፣ ኣረ። እሺ። ንዓዘም ይሓው። ኣረ፣ ብዛባ። ናይ ብሓቂ ሸዊት። ሸዊት፣ ሸዊት፣ ሸዊት። ብሩኽ ኣውደ ዓመት ይግበረልና፣ ከምዚ ንዓመታ ብሰላም ብፍቕሪ የጽንሐና። ዘመነ ራህዋ፣ ዘመነ ሰላም ይግበረልና። ሓዝ፣ ሓዝ፣ በል፣ ሓዝ፣ ሓዝ። ሒዘ፣ እዋ። ኣሜን፣ ኣሜን። ሓዝ። ኣብ ኢደይ ከሎ ደኣ እሞ። ሓዝ። ሓዝ። ደሓን፣ እዚ ንዓኻ ይገድፈልካ ኣሎ። ሓራይ። ንዓኻ ሓዝ ትብል። ማማ ሮማ ሓዛ በላ። ሓራይ ንዓኻ። እዞም ካሜራማን። ሓዙ፣ ሓዙ፣ ዕፉን፣ ዕፉን፣ ዕፉን። እቲ ኣብዚኣ ክንገብረሉ ኢና። ዋ፣ ናይ ብሓቂ? ኣነ ከማን ክደግም እየ፣ ቴዲ ሓወይ። ኣርሓዊ ቡን ሰቲ ዲኻ? እወ፣ የለ ሓፍተይ። ጥዑም ማማ ሮማ፣ ጥዑም ቡን። ሃንዛ ዝበለጸ ጥዑም ስለ ዝኾነ፣ ሃንዛ ድጎሙና ብሉ ኣለዉ በዓል ዘማማ። ሓዝ ዘማማ፣ ሓዙ፣ ሓዙ ሃንዛ፣ ሓዙ። ሓራይ፣ ሓራይ፣ ሓራይ። በዚ ንህልዋ። እሰይ። ሓዝ ተስፋይ ሃንዛ። ሒዘ፣ ሒዘ፣ ሒዘ። ሒዝኩም? ክነ ማማ ሮማ። በዚ ንህለትክ። ድጋም፣ ድጋም። ድጋም ሃንዛን ጓጉድ ጸባን ዳርጋ ምሳሕ። ሃንዛ፣ ዝበሎ ሰብኣይ። ብልዑ። ሰሓባ ዓርከይ። ተስፋይ። ሜስ ጌርኩም በልዎ። ኣነ ፈትየ እዛ ብጣዕሚ። በርበረ እኮ ኣለዎ ውሽጡ። እዋ። ልኽየ ብሎ እቲ ጣይታ ምሽ ኣፉን እንዲ። እዋ። ምስ ለኸየ ከም ዝቓተኛ። እዋ። ይድርቦ እዩ ሰብ። ለስልሳ ኣሎ እቲ መሬት ዘሎ ተሰይቱ። ወረ መዓልቱ ይመጽእ ዝብልዎ። ናይ ስዋ። ኣይ ስዋ፣ ኣይ ስዋ። ኢድ ባርኽ። ኣሎ መን እዩ? ኣታ ጥዕም ሳንዛ። ብጣዕሚ። ንቐደም፣ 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 ክቡራት ተኸታተልቲ፣ ርሑስ በዓል ልደት ኣብ ገዛኹም ከኣ እስኹም ኣወል ቡን ምሳና ብሓንሳእ ኣንስተይን ብሓንሳእ ክንውድእ መታን። ጥዑም ቡን፣ ጥዑም ቡን፣ ጥዑም ቡን። ኣዴና ሮማ፣ ጥዑም ቡን። እዋይ፣ ኳሬንቲ እያ። ከመይ ተረኣየትን? ጽቡቕ። እስኪ ጎረረይ ጽርግርግርግር። ኣነ ወዲ ገዛ፣ ንስኻ ጋሻ እስከ ሕጂ ንቕበል። ከመይ ጸኒሕካ? ሓቂ ጽቡቕ ጸኒሐ። ብዘይ ቀልዓለም ትኽስ ክብል ቁሩብ ከይደ እንደ ጸኒሐ። እንታይ ከዛርብ ዘለኻ? እዛ ኣወል ምስ ፈተኻ ብር እዚ ወዲ ስታይ ኮይኑ ውሽጠይሲ ዝሒሉ። እንታይ ክጭነቐልካ ጸኒሐ። ዝሒሉ። እዚኣ ደልየ። ከምዛ ንስኻ ዋጣ ምስ ረኸብካ ተበራበርካ፣ ንኻ ኣወል ተበራቢረ። ኳሬንቲ እያ እዛ ቡንስ፣ ኳሬንቲ። ኳዕ ተረኺብካ። ዘማማ ሓወይ። ኳሬንቲ። ጥዕምቲ ቡን። ጥዕምቲ። ብጣዕሚ። ንዕል እንዲና። ዋ። ተስፋይ ንርኢ ኮነ ኢሎም እዮም ተጸጊዖም። ዘማማ ሓወይ፣ ክህበካ እየ ኣብዚኣ ሃንዛ ሒዛ፣ ሃንዛ ኣለኒ። ምስ ወዳእኽዋ። እዋ። ዕብይ ዝበለት ሃንዛ እየ ሒዘ ዘለኹ። ወይዘሮ ሮማ ከም ሽመን እየን፣ ከም ሽመን። ናይ ብሓቂ። ከም ሽመን። ኣብ መላእ ዓለም ትርከቡ ፍቱዋት ተኸታተልትና፣ መደብና ክዓቢ ተኾይኑ፣ ናትኩም ርእይቶ፣ ሃናጺ ነቐፌታ፣ ብዓቢኡ ኸኣ ላይክ፣ ሳብስክራይብ፣ ከምኡውን ኮመንት የገድሰና እዩ እሞ፣ ኩሉ ግዜ ሳብስክራይብ ናትኩም ክትገብሩልና ብትሕትና እንዳሓተትና፣ ህድሞና ነባሪት ኩሉ ግዜ ምርጫኹም ይኹን። ጽቡቕ። ኣባዲ ሓወይ፣ ንማማ ሮማሲ ንበይነይ ኣትሪፎምኒ ዘይወደሱኒ ከይብላና። እስከ በል፣ ምስዛ ቀዳመይቲ ኣወልቲ ምስጋና ቀጻሊ እንድዩ ደሎ። ሮማ መዓረይ፣ ሮማ መዓረይ፣ እንተሳእኩኺስ ከመይ ምዃነይ። ቡን ኣይሰትን ማለት። ሮማ መዓረይ ዶ ፍሪት ዓይነይ፣ ሮማ መዓረይ ዶ ፍሪት ዓይኒ፣ ጥራይ ጥዕና እምበር እንታይ ከይትኾኒ። ኣነ ዝምነ ምስ እምቤተይ ሮማ ንዓመት ከም ዛቕኒ። ሰምዒ ደለኺ ሮማ ሓፍተይ፣ ሰምዒ ደለኽወ። እስኪ ምስዞም ነባሪ ህድሞና ነባሪት ኣይፈላሊኺ። እስኪ ምስ ውሕልነትክን ኣይፈላሊኺ። ካብዚኣ ጥዕም ከ እንታይ ደሊኺ? የውዕለና መርዓ ናይ ደቅኺ። ተመስገን በልዮ ንኣባዲኽወ። ተመስገን በልዮ። ተመስገን በልዮ። ተመስገን። ተመስገን በሊ፣ ኣምላኽ ፈጣሪኺ፣ ካብዚኣ ጥዕምከ እንታይ ደሊኺ? እስከ ምስ ህድሞና ነባሪት ኣይፈላሊኺ። ሰብ መሲሉ ዓሰለ ግርማኺ፣ ይውዕለኒ መርዓ ደቅኺ። ኣነ ተሓጒሰ ምስ ቤተ ሮማ ተጻዊተ። ኣነ ተሓጒሰ ምስ ሮማ ሓፍተይ ተጻዊተ። ሮማ ሓፍተይ ናቲ ሰሚዕኺ ዶ? ሮማ ሓፍተይ ናቲ ሰሚዕኺ ዶ? ዓበየ ዝኸበደ ክበዱ፣ ዓበየ ዝኸበደ ስኒ ጸባ፣ ራይካ ኺላ ብዓጀባ፣ ራይኪ። ከመዓልኪ ናቲ ወይ ዘረይቲ ወይ፣ ንዓኺ ድየን ዝብላኺ ሰበይቲ። ላለ ላለ ደርበለይ እስኪ። ኣሰይ፣ ኣሰይ፣ ኣሰይ። ኦኬ፣ ለይ፣ ላለ፣ ላለይ፣ ኣደይ ዝበላ በላ፣ ሓድርዮ ወይላ፣ ለለለይ፣ ሮማ ማዓረይ ዶ፣ ፍሪታ ዓይኒ፣ ጥራይ ጥዕና እምበር፣ እንታይ ከይትኾኒ፣ ያኽለወ፣ ኣየወ፣ ቁፂ፣ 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 ቁፂ። ኣይትሙታዝ። ተሓሰበ፣ ናይስ። ኣይወ፣ ቡን ከይትግንፍል ሓፂርናያ። ኣይዳ፣ ከይትግንፍል። ኣይ፣ ስዋ። እንታይ ዝበልዎ ወኒ ደኣ እዩ? ክንደይ ደኣ ክትስዕስዕ ኢኽን? ዋ፣ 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 ይበል ወኒ። እዚ በቃ ወኒ ናይ ኣዴታትና ናይ ብሓቂ ዘኹርዕ። ኣኳድደአን ስቐጥ ክብላ ከለዋ፣ ኣየወ፣ እቲ ግርመአን ሽፎን ይኹን ዋላ እውን ዙርያ ጥልፊ ኣዝዩ ምስ ምዕሩግ ባህ ዘብል ቁኖ ተቆኒነን ኮደብደብደብደብ ክብላ ከለዋ ሲ ብሓንቲ ስምረት ዝረግጻ ዘለዋ ኮይኑ እኮ እዩ ዝስምዓካ። ብዘይ ቀልዓለም ነዴታትና ወኪልኪ ማማና ሮማ ጽቡቕ ሳዕስዒት ታሪኽና የቐንየልና። ብዘይ ቀልዓለም። ፍትዋት ተኸታተልትና እውን ኣብ ዘለዎ፣ ኣብ ገዝኦም፣ ኣብቲ ዘለዎ ኮታ ብሓፈሻ ከምዚ ናትና ሰቐጥቀጥ ክብሉ ክህልዉ ኩሉ ኩርናዓት ዓለም። ተስፋዬ። ብዘይ ቀልዓለም ኣብ ዘለዎ ሰላምን ጥዕናን ንዓመታ ከምዚ እዋን ብሓጎስ፣ ብስኒት፣ ብፍቕሪ ዝገሹ ብሰላም ተመሊሶም መላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ተኸታተልቲ ህድሞና ነባሪት ድማ ኮታ ብሓፈሻ ንኹልኹም ርሑስ ሓድሽ ዓመትን ቅንያት በዓል ልደትን ይግበረልና። ኣዝዩ ተዘካሪ ዝኾነ በዓል ኢና ነሕልፍ ዘለና ብዘይ ቀልዓለም። ንዓመታ ካብዚ ብዝበልጽ ክንገብሮ ኢና እዚ ውራይ እዚ። መሳጢ እዩ ዘሎ። ሄሎ ሓፍተይ፣ ሕጂ ከመይ እዩ ክኸውን? ብቐጥታ ናብ ውድድር ኢና ክንኣቱ ሕጂ። ናብ ውድድርና ክንኣቱ ኢና። ድግም ድግም እወ ነዛ ዓወት ድግም። ቴዳ ሓወይ፣ ደንጊናኩም ኣለና ነዚ ውድድር። ጸገም የለን። ክንዕልል ዶ ውድድር ክንቅጽል? ዘማማ ሓወይ ተዳሊኻ ጀሚሩ፣ ኣለኻ? ጀሚሩ። ማዕረ ክንደይ ክብደት ዘለዎ ውድድር እዩ ክኸውን እዚ ውድድር እዚ? መቸም ተስፋይ ናትካ ቲፎዞ እዩ ቴዳ ሓወይ። ኣባዲ ኸኣ ናይ ዘማማ። ብድላይካ ጌርካ ሞራል ከተውህቦ ትኽእል ኢኻ። ጭራዋጣ ፈውሰይ ኢልካ ዝኾነ ይኹን ምውሓጥ እንድሕር ኣብይዎ ጭራዋጣ ጣዕ ካብተን ምኡዛት ዜማኻ ቅቂቕ ምስ ኣበልካሉ ሰተት። ዘረባ የለን። ቴዲ ሓወይ ከኣ፣ ተስፋይ ከኣ፣ ክራርካ በዛ ሽዱሽተ ስልኪ ኣቃኒ ኣቢልካ ቲንትሪን ምስ ኣበልካያ ቴዲ ኣብኣ ኩሎ ታርጌት ይወቅዕ ማለት እዩ። ጸገም የለን። ቀዳመይቲ ናይዚ ናይ ሕጂ ነካይዶ ውድድር እንታይ እያ ክትከውን? ስዋ ባህላዊ ስለ ዘሎ ኣብ ባህሊ እንዲ በዓል ከኣ ስለ ዘሎ ነዚ በዓል ኢልና ከኣ ስዋ ስለ ዝጸሞቕና ሓሓንቲ ሳርማ ምልእቲ ስዋ መን ወደአ ደይኮነ? እዋ ተስፋይ ሰንቢድካ ዶ? ሓንቲ ዋንጫ ክትወሃበና እያ ንክልቴና። ከምቲ ንቡር ብኖርማል ኢና ንሰትያ፣ ግን ነቲ ብኻልእ መልክዕ ውድድር ንኽነትሕዞ ስለ ንደሊ ኸኣ ጎኒ ጎኒ ኸኣ እዚ ጻዕዳ ክዳንኩም እዘን ወሓላሉ ዝኾና ኣንስትኹም ኣወቂበን ሰዲደናኹም ዘለዋ ኸኣ እምበኣር ስዋ ጸይእኩም ሰዲድኩምልና ከይብላና ኸኣ ፍልይ ብዝበለ ዋላ እኳ ባህላዊ ኣይኹን ነቲ ውድድር ሰሓብነት ንኽህልዎ ብምባል ብስትሮው ኢና ክንስሕቦ። ዋላ ካብ ባህልና ወጻኢ ይኹን ማለት እዩ። ነቲ ውድድርስ ሓይሊ ንኽንውስኸሉ እምበር ስዋ እንድያም ወስተያም ተባሂሉ ነይሩ። ግን እቲ ምስሓብ ኣብኡ እዩ እቲ ሓይሊ ናይቲ ውድድር። ስለዚ ብናይ ጽሟቕ መስሓቢ ጌርኩም ኢኹም ነታ ስዋ ክትስሕብዋ። ቀዳመይቲ ውድድርና እዚኣ ኣላ። ብድሕሪኣ ድማ ሰለስተ ውድድራት ኣለዋ። ኣብ መንጎ መንጎ ዕላል እንዳእተና ኢና ከኣ ከነካይደን። ሓንቲ ውድድር ምስ ተኻየደት ዕላል ናይ ኣባድን ናይ ተስፋይን ክንኣቱ ኢና ማለት እዩ። እንዳዕረፍና ናይ ኣደይ ሮማ ቡን ጭልጥ ምስ ኣበልካኸ ሰተት። ስለዚ ኣጆኹም፣ ጽቡቕ ዕድል። ኣርሓወይ፣ ቅድሚ ናብቲ ውድድር ምኻድና፣ ዓንተወይ ተዲ እንታይ ትብል ነርካ መሲልካ? ጽራይ ስዋን ጨረዋጣን ብጣዕሚ እየ ዝድንድን ትብል ነርካ። እወ። መጀመርታ እዚ ናትና ስዋ ከመይ ረኺብካ? ጥዑም። የሕሊፈየ እንዴ? የሕሊፍካዮ። የሕሊፈየ። ውድድር ስበቅዕ እየ። የሕሊፈየ። ኖ፣ ኖ፣ የሕሊፈየ። ንውድድር ጥራይ ዘይኮነ ሓሊፉ እዩ። ሓሊፉ እዩ። እወ፣ ሓሊፉ። ሓሊፉ እዩ። ጽቡቕ፣ ጽቡቕ፣ ጽቡቕ። የሕሊፈየ። ዘማማ ሓወይ፣ ከመይ ተቐሪብካ ኣለኻ ነዚ ውድድር? ኩሉ ሻዕ ቁሩብ እንዲያና። እንታይ ንምንታይ ትሓተኒ? ኣነ ናትካ ዘሕርቕኒ እኮ እናፈለጥካ ምሕታትካ እኮ እየ ዝሓርቕ ዘለኹ። ኣነስ ንተኸታተልቲ እየ ድሓተሎም እዛ ሕቶ እኮ። ተዳልዩ ዶ ይህሉ ይብሉ። ኮንፊደንስካ ምስ ረኣዩስ ደንበር ተዳልዩ እዩ እንድዮም ዝብሉ። ኣጆኻ። ንዖም እየ ሓቲተልካ። ተዳልየ ኣለኹ። መትነይ ከዓ ጥቓይኒ ዘሎ። ቻርጅ ገይረ እንዲ ሕጂ ዳብለካ ኣለኹ። ጽቡቕ፣ ጽቡቕ። ማማና ሮማ ከዓ ናይ ዝበርትዐ ትኾና፣ ማለት ምስ ድሰዓረ ትኾና። ጎረቤትና እንዴ? ምስ መን ይኾን? ጎረቤትካ ገዲፍካሲ? ምስ መን ይኾን ማማ ሮማ? ዋ፣ ምስዞም ናይ ጎረቤትና ክራር። እንዴ? እሞ ጎረቤት? ነፀላ መንደቕ? ከበለሰ ኣባዲ። ስምዐ፣ ስምዐ። ኤለን፣ ኤለን፣ ኤለን። ደሓን። ኢሉ ኣኾል፣ ደስ እንደ ይብሎ። ደሓን። ጽቡቕ ኣለኺ። ጽቡቕ። ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት ከም ዝትከታተልዎ ዘለኹም፣ ሕጂ ኣብ ምቁር ውድድር ኣለና። ነዛ ውድድር እዚኣ ኣካል ናይቲ ዘሎ ባህላዊ ንጥፈታትን በዓል ልደትን እቲናያ ኣለና። ጽቡቕ። ሕጂ ድሕሪ እዛ ሓጻር መሰጋገሪ ስዋ ክቕረባ እየን። እዛ ውድድር እዚኣ 20 ነጥቢ ኣለዋ። ቀዳማይ ኮይኑ ዝተዓወተ 20፣ ካልኣይ ኮይኑ ዝተዓወተ፣ ካልኣይ ኮይኑ ዝወፀ ማለት እዩ፣ 10 ነጥቢ። ስለዚ ድሕሪ እዚኣ ሰለስተ ውድድር ተርፋኹም ማለት እዩ። ጽቡቕ ዕድል። ድሕሪ እዛ ሓጻር መሰጋገሪ ክንምለሰኩም ኢና። ደጊምና ርሑስ በዓል ልደት ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃን። የቐንየልና። ደጊምና ተመሊስና ኣለና። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከም ዝትከታተልዎ ዘለኹም ኣብ ምቁር ውድድር ኣብ በዓል ልደት ኣለና። ስለዚ ሓሓንቲ ዋንጫ ስዋ ተዋሂባቶም ኣላ። ካብቲ ኣሳትያ ፍሉይ ዝገብሮ ድማ ውድድር ከም ምዃኑ መጠን፣ ስትሮው እዩ ክስሓብ። ካብቲ ናይ ባህልና ወፃኢ እኮ እንተኾነ ነቲ ውድድር ሕብሪ ንኽሕወሶ ተባሂሉ እምበር ንባህልና ዝውክል ኣይኮነን እቲ ብስትሮው ምስሓብ። በቲ ትኽክል፣ ናይ ባህልና ኣሰራርሓ ማለት እዩ። ጽቡቕ። ሕጊ ናይዛ ውድድር መንዛዘማ እዩ። ነዛ ውድድር እዚኣ ቀዳማይ ኮይኑ ተዓወተላ 20 ነጥቢ ክሕዝ እዩ። ኣብ መወዳእታ ከም ዝዛዘምኩማ ንካሜራ ከተርእይዋ ክትክእሉ ኣለኩም ከም ዝወዳእኹም። ኣብ ታሕቲ ምኽዓው ኣይፍቀድን እዩ። ኣብ ታሕቲ ምኽዓው ኣይፍቀድን እዩ። እዚ ክብል ከለኹ ከም ዝወዳእኹም ሙሉእ ሙሉእ ዛዚምኩም ኣርኢኹም ኣብዚኣ ኢኹም ትግልብጡሉ። ዋላ እተን ዝነጥባስ ክረኣያ ኣለዎ ማለት እዩ። ልክዕ ከምዚ ናይ ጽዋቕ ንገብራ ክሳብ መወዳእታ እንዳዘርኩም ክትውድኡ ኣለኩም። ኣመና ዝሕጎሰና ካልኣይ ሚልዮን ክንውስኾ ኢና። ተሓጒሱ ኣሎ ማማረ። ጽቡቕ። ሄሎ ሓፍተይ፣ ኣቅርቦ። እንታይ ትብሊ ኣለኪ ቅድሚ ምጅማርና? ቴዲ ኣጣምቱ እንድዩ ዝገርመኒ ዘሎ ኣነ። ቴዲ ሓወይ ከመይ ተዳሊኻ ኣለኻ? መጀመርታ። ጽቡቕ። ኖርማል ምሽ? እንታይ ኣጣ፣ እንታይ ተኾይኑ? እንድዒ። ቀተላታ። እዋ፣ ዘማማሲ። ኖ፣ ኖ፣ እንታይ ድዩ? ፈትኽዋ። ክውስኽ እየ ካልኣይቲ ዋንጫ ምስ በልካስ ብርህ ኢሉ ገጹ። ብዛዕባ ስዋ ሪኢቶ ዘይተዛረብኩ ስኻ እኮ ኢኻ ስዋ ተዛሪብካ። እዋ። ንስኻ ናትካ ብርሃን ንዓይ ክረኣይ ምጸኒሑ። በርካ ብስዋ ኣይገለጽኩን። ደንዳኒ ዋላ ተደንዳኒ ብስዋ ኣይተዛረብኩ። ከምኡ ኢለ ነይረ ተዝኸውን እወ። ጽቡቕ። ኣጆኹም፣ ጀምሩ። በቃ፣ ደሓን። ደሓን፣ ደሓን፣ ደሓን። ጽናሕ። ኣረ፣ ተስፋይ። ደህና፣ ከጉድሎ ደጋ ኣቢ ፍራይ። ራእይ ናይ ሎማዓንቲ ውድድር ፍሉይ እዩ ዝገብሮ። ጀምር። ንሳኹም ኣብ ጎንኹም፣ ደገፍቲ ምህላው እዩ። ጀምር። ተስፋ ዓርከይ ኣይትሕመቕ፣ ኮይስ? ረጃ ጥራይ። ብኸመይ ኸ ጅም? ሓደ ክልተ ሰለስተ፣ ኣጃምራ ኸመይ? ጽናሕ፣ እ? ጽናሕ፣ ሓንሳብ። ኣብዚኣ፣ ኣብዚኣ ትሄድ፣ ኣብዚኣ እንዳ ትረአ። ሰለስተ፣ ክልተ፣ ሓደ ምስ በልኩ ኢኹም ትጅምሩ። እዋ። ተዳለዉ። ምዝዛም እየ። ሰለስተ፣ ክልተ፣ ሓደ። ጽቡቕ፣ ጽቡቕ ውድድር። ኣነ ኸኣ ነዛ ሜስ፣ ኣነ ብሜስ ክወዳደረኩም እየ። ሰለስተ፣ ቴዲ ሓወይ፣ ና፣ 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 ኣጆኻ። ግደፍ፣ ግደፍ፣ ሰለስተ። ግደፍ ዘማማ። ዲስኳሊፋይ ኣሎ። ሰለስተ፣ ክልተ፣ ሓደ። ንኸድ። ዳርጋ ማዕረ እዮም ዘለዉ። ክቡራት ተኸታተልቲ፣ ተጠንቀቕ። ዝኾነ ምኽዓው ኣይፍቀድን እዩ። ኣብ ምንቅስቓስ ዝኸዓወ ነጥቢ ክጎድሎ እዩ። ተጠንቀቑ። ቴዲ ምስ ዘማማ ዳርጋ ማዕረ ብተቐራራቢ እዮም ዝኸዱ ዘለዉ። ሕራይ፣ ካሜራ። ሕራይ፣ ቀሪቦም ኣለዉ። እስከ ንቴዲ ርኢኒ። ዳርጋ ዝጋደፉ ተወዳደርቲ ይኮኑ እዚኦም። ናይ ብሓቂ ንክልቲኦም ድምቕ ዝበለ ጣቕዒት። ንክልቲኦም ድምቕ ዝበለ ጣቕዒት። መን ቀዳማይ ከም ዝዛዘመ ገያኖ ክንውከስ ኢና። ድሕሪ እዛ ሓጻር መሰጋገሪ ክንምለሶም ኢና። ጽቡቕ፣ ሓያል ውድድር እዩ። ክንደግም ዶ ስዋ? ቀስ ኢልኩም ትሰትይዎ። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ክቡራትን ክቡራንን ተኸታተልትና፣ ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ርሑስ ሓድሽ ዓመት፣ ቅንያት በዓል ልደት፣ ዓመተ ሰላም፣ ራህዋ፣ ብልጽግና፣ ዓመተ ሽሻይ፣ ዓመተ ውጥን ዝወጠንካዮ ብተግባር ኣብ ባይታ ዝትግበረሉ እዋን፣ ከምኡ ድማ ንኹሎም ዝሓመሙ ዝፍወስሉ ወይ ድማ ሓውዮም ንቤቶም ዝምለስሉ፣ ዝገሹ ዝጠርንፈሉ ግዜ፣ ንመላእ ህዝቢ ኤርትራ ድማ ኣኣብ ዘለዎ ሰላምን ቅሳነትን፣ ኮታ ብሓፈሻ ንዓለምና ድማ ርግኣት የምጻላ እናበልኩ፣ ርሑስ ሓድሽ ዓመት። ህድሞና ነባሪት ብኣዝዩ ብሉጽ ስራሕ ክንመጻኩም ኢና። ኣኣብ ዘለኹሞ ሰላምን ጥዕናን ንዓኹም። ሰላም ምስ መላእ ስድራ ቤትኩምን ምስ ኩሎም ፈተውትኹምን ምዉቕ ሰላምታ ናባኹም። ደቂ ኤረይ መዓረይ ጀው።